حوجي ودمنا سيد العرب منتنا زودنا زود خبرة زمتت في محلة فعل بحر البحر تخللنا واتر برهانة كوشنا في الشخت بالنمرات وحيدة مقازم تسيب وديتهم بشيلو زيت ندى العرس زبنا مرقونا حكينا حاضرة يخلع كوركي برهان يزغد ولا يولق بركي زانتان نطف مايات يزنتون الصوم نحنا معبل بحري بمعبل نترقو سود حرمت حريانا يا بالعمات نقام الزمنا مع مقبري تتعال تفرفر عين سلنا ما تكون تبسم حدا وانتك غون حدا قينات حدا لبي خون حدا هرمت حدا عينك غون حدا محلي حدا مرفي غون حدا فتلي كانت بتايني كانت قلنا حدا يدمنا مكفلنا مرجانا زود حرنت يا مرجانا نزودنا وتروفياتنا نزودنا كم سبت تبينا كم سأل خدمالي مرو أبو قيدة ما هرنومي كم تبرهن فانوس يحشكم كان انت كاهم حبونا تكابو خدمك عيا شبيناتا ناتنا بتاتا قبل أنا هيمنا نشمت بتاتا انبرع بليلا سلام تخاتلتنا إذا channel كما يتخونوا تبوك تكونوا أي وترو تمنيتنا بحقنا نيو لما وين كم وترو أقد سحبريتا حزنا لكم نباهم دبخيلنا لنا كسام موداتا مسانا كتسون حدما بخبرن عدمكم كم وترو لايك بمقبار شير بمقبار كومنت بمصحف سبسكرايب بمقبار دقفكم أي توحدو هلو مارستي عزيز سفحين عمقوزر لون مسات انتحستو حزنا لكم قريبنا لنا رقصنيا مبزحتهم بزح مهاري كم دما زقرم كونتات كسوم كتريوخم اتينا زلنا مدرخ فليز بلايك نبل كلنا نمجنان ويونك على نمتصببا غايكونن فاكتشولي بكون الناس تسنيه كنرينا بدرجة علم أبزوبانا زقبر زلو بوغن تقاومتينا بحالتيخون بوغن ኢትዮጵያ ትኽተሎ ዘላ ምስ ካልኦት ነገራት ትገብሮ ዘላ ምስ ሓይልታት ኮይና ትውግኖ ዘላ ንኤርትራ ናበይ ገፃ ክወስድዋ ይኽእሉ ብትኽክል ከምቲ ዝበሃል ዘሎ ዲቲ ኩነታት ነዚ እውን ክንርኢ ክንፍትን ኢና ምሳና ክሳብ መወዳእታ ሓቢርኩም ክፀንሑ ደገፍኩም ድማ ኣገዳሲ እዩ ነዚ ኩሉ ፃዕርና እናበልኩ መጀመርያ በዚ ዘገርም ኩነታት ክንጅምር ኢና let's start here. Denmark. The Prime Minister Mette Frederiksen announced on Wednesday the surge in military spending after attending emergency talks with European leaders earlier this week. We are facing an aggressive Russia that is rearming, and which may be getting ready to attack other countries. We are in the most dangerous situation we've been in for many, many years. Now we are allocating 7 ሃገራትና ኤውሮጳ ከመይ ዝበለ ሓደጋ ወሪድዎን ከም ዘሎ ምናልባት ካብተን ቅድሚ ሕጂ ብዛዕባ ኩናት ሓንቲ ደቂቕ እውን ንመዓልቲ ክሓስቡ ዘይክእሉ ዝነበሩ ሃገራት ዴንማርክ ዝበሃል ሃገር እዩ ኣብ ሕምብርቲ ናይ ኤውሮጳ ምህላው ጥራይ ዘይኮነሲ ኣብቲ ናይ ስካንዲኔቭያ ናይ ሰላም መሰረት ወይ እውን ዳርጋ ጠቕላላ ኩናትን ወረ ኩናትን ካብ ዝርስዕዎ ነዊሕ ዝኸዱ ሃገራት እዮም ነይሮም guess what $7 billion ባጀት ንሚኒስትር ምክልኻል ናታ ትገብራላ እዛ ሚኒስትር ቀዳማይ ነገር ኣብ ዴንማርክ እዛ ሰብ እዚኣ ሓደገኛ እያ ምክንያቱ ገለ ካብቶም ኣንጻር ፑቲን ብብዝሒ ትፍክር ሰብ እያ ነይራ ስለዚ ኣብ ትሕቲ መርሕነታ ዴንማርክ መመሊሳ ኣኽራሪት ናይ ኩናት መደበር እናኾነት ትመፅእ ኣላ yes 7 billion is not going to make a big deal ምክንያቱ መን ይፀላያ ኮይኑ ዘሎ ፑቲን ኣይኮነን ኣብዚ እዋን እዚ yes it is Donald J Trump ግሪንላንድ ዝበሃል ክወስድ ይብላ ኣሎ ብዝኾነ ይኹን መንገዲ ድማ እዩ እዚ so እንታይ ትብል ዘላ ከመይ ጌርና ነዚ ክንከላኸል ንኽእል እንታይ እዮም ክገብሩ ሕጂ ዴንማርክ ዶናልድ ትራምፕ ንምክልኻል ብወታደራዊ ዓይኒ ማለት እዩ ኣብ ኣሜሪካ ከይዶም ኣፅዋር ክገዝኦም F-35 ድዩ ካልእ ገዚኦም ኣንጻር ኣሜሪካ ክቃለሱ ማለት እዩ እቲ መደብ ክኸውን ዝኽእል that's not realistic ግን እቲ መደብ ነዚ ይመስል እዚ ከዓ እዚ ውሳነ እዚ ማስ ጌራቶላ ድሕርቲ ኣብ ፓሪስ ተገበረ ፍሉይ ዋዕላ ብኢማኑኤል ማክሮን ዝተፀውዐ ዝኾነ ዝጭበጥ ነገር ግን ዘይወፆ ግን ሓንቲ ነገር ንሓትሕዶም everybody ኣብ ሃገርካ ፎከስ ግበር ንኣትዎ ዘለና መድረኽ በዳሂ መድረኽ እዩ ሓደግ ብስርዩ ክኸውን ዝተባህሉ እዮም ዝመስሉ ካብኡ ከይዳ ዓብይ ወታደራዊ ባጀት ሰሊዓ ኣላ እዚ ድማ ተመሳሳሊ ኣብ ነፍሲ ወከፍ ሃገር ክንሪኦ ኢና
ኣብ ኤሮፓ ቁፅሪ ሓደ ናይ ታክስ ዝኸበረ ዝወስድ ዝነበረ ሃገር መን እዩ? ዴንማርክ እዩ ዝበሃል። ኣብ ዓለም ከማን ኤሮፓ ጥራይ ዘይኮነስ ኣብ ዓለም ፕሮባብሊ ከባቢ 45-50% ናይቲ ኣታዊታት ከም ታክስ ዝወስድ ሃገር እዩ እዚ። እዚ ቀደም እቲ ገንዘብ ብምሉ ኣብቲ ህዝቢ ብዝተፈላለየ መንገዲ ይወርድ ነይሩ። ናው ብዙሕ ክፋል ናይዚ ገንዘብ እዚ ኣብ ምክልኻል ክኸይድ እዩ። ስለዚ እቲ ህዝቢ እንታይ ክኸውን እዩ? በንጻሩ ኣብ በዓል ኣሜሪካ ድማ እንታይ ይግበር ኣሎ? ታክስ ንታሕቲ ይወርድ ኣሎ። ስለዚ ህዝቢ ናበይ ክኸይድ እዩ? ወይ ከዓ በዓል ካፒታል በዓል ገንዘብ ብጀካ እቲ ሓደ ሓደ እቲ ዕድላ ዘለዎ ናብቲ ታክስ ዝጎድለሉ ቦታ ክጎይ እዩ። ኣብ መወዳእታ መን እዩ ዝህሰ? ሰራሕተኛን ድኻን እዩ ዝህሰ። ምክንያቱ ኣማራፂ ስለ ዘይብልሱ ፈርጂኹም ኣለዎም። ስለዚ ኣገይን ንኣትዎ ዘለና መድረክ ብቁጠባ ብወታደራዊ ዓይኒ ብኩሉ ሓደገኛን ኣገዳሲ መድረክ ኢና ንኣቱ ዘለና ብቁጠባ ካኸርየኩም እየ። ንቐፅል ንስማ ያስክ $1 billion over the next 2 years with a message for the Chief of Defence. Buy. Buy what you can contribute here and now to a stronger defence and thus to stronger deterrence. Og dermed til en stærkere afskrækkelse. This will raise Denmark's defense spending to 3% of its GDP, the highest level in more than 50 years. The government says it aims to address critical shortcomings, especially in air missile defense systems. This announcement came just hours before French President Emmanuel Macron held a new meeting on Ukraine with several smaller European እንታይ ኢና ንርኢ ዘለና ዩሮፒዝ ኣብ ሓደ ኣገዳሲ መድረኻት ኢሎ በብሓደ ማለት ብሓባር ዝኾነ ይኹን መግለፂ ወይ እውን ዝኾነ ይኹን መርገፂ ክገብሩ ይከኣሉን ኣለዉ። ስለዚ ሓደ በብሽጣሩ ዝኸደሉ ግዜ ኢና ንርኢ ዘለና። ዴንማርክ ናይ በይና ኣብ ማእከል ኤሮፓ እያ ዘላ፣ ግን ኣብ ውሽጣ ብኣሜሪካ ብድሆ ገጢምዋ ስለ ዘሎ እዚ ብድሆ እዚ ከመይ ጌርካ ክትወፅእ ትኽእል? እቲ ዘሕዝን ክፋሉ ኸ ኤሮፓ ከትሕንዎም ዘይክእሉ ምዃኖም እዩ። ኔቶ እውን ከትሕኖም ኣይክእልን እዩ። ምክንያቱ ኔቶ ካብ ራሽያ ይከትሕነካ ተባሂሉ እምበር ካብ ኣሜሪካ ከትሕነካ ዝብል ኣንቀጽ የብሉን። ወላ እውን ኣብቲ ውዕል ናይ ኔቶ እንታይ ዝብል ኣባላት ሃገራት ንሓተደን ክወራ የብለንን ንብል እዩ። በት ኣሜሪካ እንተኮይኑ እቲ ኣባል ሃገር እንታይ ትብል እዩ ትውሕቶ? ኣብዚ ብዙሕ ግዜ ንጠቕሶ ዋዕላ ናይ ኣናፁ ዝበሃል ከምዚ እዩ። ኣብ መወዳእታ ነታ ድሙ ዝኽእላ ክሳብ ዘይሃለወ ክንዲ ምንታይ ተኣኪብካን ዋዕላ ጌርካን ኣገዳሲ እዩ። ኤሮፓ ግን ምርጫ ኣለዎ እዩ። ንኣሜሪካ ገዲፉ ክእለ ክኽእል ኣሎ። ንዑ ክገብርካ ከቢድ ዓቐበት እዩ። ምክንያቱ እንተወሓደ ምስ ራሽያ ዘለካ ፍልልያት ናፅበብካ ክትከይድ ይግባኣካ። ሕጂ ብካልእ መንገዲ ክንርኢና ዴንማርክ እዚ ሓደጋ ዝወዲቕዋ ኣሎ። ዶናልድ ትራምፕ ድማ ምሕረት ዘይገድፍ ኢምፔሪያሊስቲክ ወይ ከዓ ጭቆና ክገብር ዝኽእል ክገዝእ ዝኽእል ምዃኑ ይርድኦም ኣሎ። ካብ ዜሮ ዝተበገሰ ይኮነን ዘረባ እዚኣ ከነተሓሓዘልኩም ክንፍትን ኢና። Emmanuel Macron Thailand its neighbor Sweden, a country that has drastically increased its defense spending in recent years and is now urging other nations to follow suit. Regarding Ukraine, Europe is currently at a crossroads and the world is at a turning point. More countries now at a dramatic pace, I emphasize this, at a dramatic pace, must build up their national defenses. Citing the worsening security situation. So እዚ ጉዳይ እዚ ድማ ኣብ ዴንማርክ ጥራይ ኣይኮነን ተመሳሳሊ ዘሎ። ፊንላንድ ከምኡ ስዊድን ከም ትሪእዎ ዘለኹም ዝዓበየ ባጀት ወይ እውን ዓብ ገንዘብ ንዩክሬን ክሕግዝ ኣብ 2025 ኢላ ኣላ። ካበይ ክመፅእ እዚ ገንዘብ እዚ? ካብቲ ሃገር ዘሎ ዝተፈላለየ ክፋላት ዝነበረ ናይቲ ወልፌር ናይ ቤነፊትስ ናይ ሶሻል ናይ ገለ ዝነበረ ካብኡ ኣኻኺብካ ናብ ዩክሬን ዝኸይድ እቲ ዝሕዝን ክፋሉ ድማ እዚ እዩ። ኣብቲ ሃገር ኢንቨስትድ ኮይኑ ወላ ኣፅዋር ንምፍራይ ድዩ ገለ መለ እንተዝኸውን እኮ ፅቡቅ እዩ። ካብቲ ሃገር ዘቑዩካ ናብ ዩክሬን እምዃኑ ኣብዚ ሰዓር ዘሎ ቦታ ክድርብየ ከለካ እዩ። እሱ ኣናዘር ስቶሪ ሓደ በሉለይ ንቐፅል እቲ ዘሎ ናይ ዓለም ለኸ ስጋኣት ኢና ክንርኢ ማለት እዩ። Minister Melanie Joly says she has been standing up for Canadian sovereignty on the world stage. What I said to the American delegation when some senators were making jokes about it, I said it's not funny. And this is a question of respect of our country, respect of our leaders, and respect of our people. And I always answer the same thing, which is we will be the best neighbor, the best ካናዳ ትሪእዎም ኣለኹም ሚኒስትሪ ጉዳያት ወፃኢ ናቶም እያ መስለኒ እዚኣ እጃኹም ብዛዕባ ናፅነት ናይ ካናዳ ኣይትላገፁ መበል 51 ስቴት ክትኮኑ ኢኹም ዝበሃል this is not a joke ንዕና ጥዑያት መሳኪን ጎረባብቲና ነርና ምሳኹም ተመሳሲልና ልክዕ ከምዚ ናይ ቅብጥር ኣሎ እግርኻን ኢድካን እግርኻን መሲለ ዝኸይድ ዝነበርኩ ገለታት እዮም ዝብሉ ዘለዉ ኣቲ ዝሕዝን ክፋል ሓንቲ ሕተላ እዚኣ መን ከጥሕነና ይኽእል ኢሎም ክሓቱ ጀሚሮም ኣለዉ ካናዳ the answer everybody knows መልሲ መን ይፈልጦ no one ከተናካ ዝኽእል የለን ኣብዚ ዋን እዚ እናይ ከምዚ ክብል ከለኹ ኣነ ከም ኤርትራዊ ፅቡቕ እዩ ዝስምዓኒ ምክንያቱ ንኤርትራ ዘጥሕና ኣካል ስለዘየለ መድሓኒ ንኸይትረክብ ሓገዝ ንኸይትረክብ ካብ ዝዓፁ ዝነበሩ ሃገር ስለ ዝኾነ ካናዳ I have no ፅቡቕ ዝኾነ ስምዒት ወይ ከዓ ከምዚ ናይ ርሕራሕን ድንጋፀን ፊሊንግ የብለይን ካናዳ yes ካናዳ ዕግርግር ከኣትዋ ሕንፍሽፍሽ ከኣትዋ ድሌት የብለይን because
እንተወሓደ ሓደ ኣገዳሲ ሕብረተሰብ ወይ ከዓ ዓብይ ቁፅሪ ኤርትራዊ ስለ ዘሎ ሕማቅ ክረኽቦ ኣይደልን እየ ዋላ ካናዳውያን እውን ሕማቅ ከጋጥሞም ኣይደልን እየ እቲ ፖለቲካ ናይቲ ሃገር ግን ሓደ ካብቲ ንጥፍኣት ናይ ኤርትራ ዝሰርሕ ዝነበረ ስለ ዝኾነ ንኤርትራ ዝበድል ሰብ ኤርትራ መፅያ ክትሃርመካ ይትኽእልኒ ግን ፈጣሪ ግን ይርዩ ኣምላኽ ይርዩ ምናልባት ናይ ኣምላኽ ፍርዲ ድንጉ ይኸውን ግን ፍትሒ ኩሉ ግዜ ይወፅእ ንውፅእ ዝበደለ ኩሉ ግዜ ኣብ ቅድሚኡ ሓሊፉ ዝፅንሖ ዝበሃል ዘረባ እውን ኣሎ ሕጂ ድማ ካናዳ ከምኡ ገጢሞም ኣሎ በብሓደ ኤውሮጳውን ከምኡ ገጢሞም ኣሎ ዋላ እቲ ኣሜሪካ እውን ኣት ሰም ፖይንት የጋጥሞ ኾኒ በት ስቲል ናይ ኣሜሪካ ደረጃኡ በፂሓላ ክንብል ኢልና ምዝራብ ዘድልዮ ይኮን ኣሜሪካ ስቲል ቨሪ ፓወርፉል እዩ ዘሎ ሓቂ ንምዝራብ ሕጂ ዝኸዶ ዘሎ መንገዲ ድማ ብትክክል እቲ ዘለዎ ፀገማ እንተሰጊሩ ብውሕዱ ንክንደይ ዓመታት እውን ሓያል ክኸውን እዩ ምክንያቱ ውሽጣዊ ፀገም ባዕሉ ክፀርብ ዝኽእል እዩ ነቶም እንቅፋት ኮይኖሞ ዝነበሩ ድኹማት ሓይልታት ኣብ ጎኑ ኮይኖም ኣብኡ ተጎርቢቶም ዝኸዱ ነበሩ ልክዕ ከምዛ መኪና ጌርኩም ወሰዱ ኣሜሪካ ኣብታ መኪና እትያ መዓት ሰብ ተጎራቢቱ ይኸይድ ነይሩ መን እዮም እዞም ሃገራት እዚኣቶም ኤውሮጳ ካናዳ ተጎርቢቶም እዮም ዝኸዱ ነይሩ ምክልኻል የብሎም ሰራዊት የብሎም ወታደራዊ ዓቕሚ የብሎም ተጎርቢቶም ዝኸዱ ዝነበሩ እዮም ኣሜሪካ እንታይ ኢላ ውረዱ ኢላቶም ኣላ ውረዱ ኣነ ከጎርብት ኣይደልን እየ ኢላቶም ኣላ ንገሊኦም ከም ጉርባት ጥራይ ኣይኮነን ነቲ ዝነበሮም ንብረት ክትወስዶም እያ ለስናዮም allies, but we will never be a state and we'll never be a colony. With Donald Trump's latest tariff deadline just 2 weeks away, Jolie warned allies at the Munich Security Conference this past weekend about the threat that President Trump poses to Canada and to the rest of the world. Senator Peter Beam was at that conference. He's back in Ottawa. He joins me now in studio. Thank you for making the time, Senator. Thank you for having me, Catherine. It's good to be back in Canada. Yeah, nice to see you. So you were also at that conference. Yes. What was your experience of the way that the international community ጅንታይ ዝበሃል ዘሎ ካናዳ ንባዕሎም እቲ ናይ ሙኒክ ሴኪሪቲ ኮንፈረንስ ዝነበረ ብዛዕባ ዩክሬን ነይሩ ኣጀንዳ ናቱ ቀንዲ ካልኣይ ድማ ሴኪሪቲ ናይ ኤውሮጳ ነይሩ ብዛዕባ ካናዳ ክጭነቁ ግዜ ይነበሮምን ባት ካናዳ ንዓና መን ክድንግፀልና መን ክሕግዛልና እዮም ዝብሉ ዘለዉ ስለዚ እቲ ናይ ሙኒክ ሴኪሪቲ ኮንፈረንስ ድማ ሓደ ነገር ያኪዱ ኣሜሪካን ኤውሮጳ ከም ዝጠለመታን ከም ዝገደፈታን እዩ ኣነፂሩሎም ምክንያቱ ናይ ሙኒክ ኮንፈረንስ ጄዲ ቫንስ ኣብኣ ከይዱ ዲሞክራሲ ኣጥፊኢኹም ኣለኹም ስለዚ ናይ ሓባር ቫልዩስ ወይ እውን ሓባራዊ ክብርታት ነርና ክንብል ከለና ኣይናይቲ ክብርታት ኤውሮጳ ድማ ራሽያ ወይ ቻይና ኣይኮነን ስጋት ናትኩም ንስኹም ንነፍስኹም ስጋት ኢኹም ከም ፖለቲካዊ ኤሊት ነቲ ህዝብኹም ስጋት ኮይንኩም ኣለኹም ብምባል ሕሉፍ ሓሊፉ ኣብ ጀርመን ነቶም ክልተ ዓበይቲ ፓርታ ዝበሃሉ ናይ ኦላፍ ሾልስ ይኹን ወይ ናይቲ ፍሬድሪክ ሜርስ ዝበሃል ሰድዩ ንዖም ገዲፉ ንመን ረኺቡ ነቶም AFD ኣልተርናቲቭ ዶችላንድ ዝበሃሉ ኣኽረርቲ ዝበሃሉ ዘሎ ንዓታቶም ጥራይ ረኺቡ እቲ ፕሬዚደንት ምክትል ፕሬዚደንት ናይ ኣሜሪካ ጄዲ ቫንስ ሶ ኦልሬዲ ብግልፂ ኣሜሪካ ኣንጻር እቲ ስታብሊሽመንት ናይ ጀርመንን ናይ ኤውሮጳን ከም ዝኾነት ነጊራቶም ኣላ ኣብ መድረክ ድማ ንዓኹም ሰፖርት የብልናን ብምባል ሚኒስትር ምክልኻል ናቶም ነጊርዎም ምሳኹም ምክልኻል ናትኩም ፀጥታ ናትኩም ባዕልኩም ግበሩ ንሕና ሴኪሪቲ ናትና ተቐይሩ ስለ ዘሎ ካብ ኤውሮጳ ቀዳምነት ክንብ ኣይኮናን ኣብ ኤስያ እዩ ቀንዲ ኣብ ሃገርና ኣብ ኤስያ ኢና ክነተኩር ፓሲፊክ ኢና ክነተኩር ስለ ዝበልዎም መርዲኡ ኮይንዎም ነይሩ ድሕሪ ናብ ፓሪስ ጎዮም ከይዶም ዝመፀ የለን ኣብዚኣ ሓንቲ ሕቶላ ብዙሕ ሰረባታት ስለ ዘሎ ነቲ ዘረባ ዓሸውየ ክንሰምዖ ኣይደልን ኣብዚኣ መንክረ ኣናኽል ትብል ሕቶላ እስከ ንስማዕ እያ Yeah, specifically on this matter of the 51st state, you wrote a piece about being at the Conference for Policy magazine, and you talked about the idea, as Melanie Joly does, some folks thinking like, oh, it's a funny quip. Tell me a little bit about the energy in those exchanges. Well, they think it's just so far out of sight and out of the possibility. We are depending on how you measure it, the 10th largest economy in the world. We have the G7 presidency this year. We're a known global actor, and so that's sort of the way it was seen. And then when we say, well, just a moment, this is continuing. ብዛዕባ እቲ ናይ ካናዳ ፀገም ኣሜሪካ ፈጢራትሎም ዘላ ዝኣምንና ሰብ እውን ኣይረኸብናን ኣለና እዩ ዝብል ዘሎ ምክንያቱ መብዛሕትኦም ናናና ኣሚን ክኸውን ኣይክእል ንስኹም ዓብ ቁጠባ ኢኹም መበል ኣብ ቶፕ 10 ዓበየ ቁጠባ ክነስኹም መኻ ናይ G7 ዝበሃል ካብ ፕሬዚደንት ክነስኹም ማለት ክኸውን ኣይክእልን እዮም ዝብሉ ዘለዉ ስለዚ ነቲ ዘለዎም ስግኣት እውን ኤግዛክትሊ ክርዳኣሎም ዝኽእል ሰብ ኣይረኸቡን ኣለዉ በቲ ኮይኑ በቲ ኣውያቶምን ድንጋ እቲ ዘረቦም ስግኣቶምን ግን ኣየቋረፀን ኣብዚኣ ክብድ ዝበለት ሕቶ ክትሓ or leaders of other countries. I know a lot of Canadians are asking themselves, where are our allies? Can we count on our allies? What is your sense, having been in the room with some of them? So, መብዛሕትኡ ህዝቢ ካናዳ መን ከደትሕነና ይኽእል ወይ እውን እቶም ኣላይስ ናትና እቶም ደገፍቲ ናትና ሓገዝቲ ናትና ንብሎምሲ ኣብ ጎንና ደው ክብሉ ክእሉ ድዮም እንታይ ከይብሉ ኣለዉ እንታይ ከይሓስቡ ኣለዉ እስከ ነዚኣ እስከ እንታይ ተባሂሉ ኣብቲ ናይ ሴኪሪቲ ኮንፈረንስ ኢላ ተሓቶላ እስከ ገለ ጥዑም ብስራት እንተለዎ ኢላ ትሓስብ ዘላ Well, my sense after Munich is that I hope they were listening and they know that we have an issue here and that Canadians are very concerned.
Our political class obviously is very, very concerned as well. So I'm hoping that message sunk in. But to expect leaders to stand up and say, well, just a moment, that's all wrong on Canada, that's a bit difficult for them. So yes, እቲ ጉዳይ ነጊርና ኣለና ሰሚዖምና ኣለዉ ትሕቶ ግን ኣብ ጎንና ደው ንኽብሉ ከቢድ ኢሉ ምክንያቱ ኤውሮፓ ነብሱ ዝኻለ 2-3 ለቨልስ ሽግር ገጢሞዎም ስለ ዘሎ እዩ ሓደ ኣሜሪካ ብፍላይ ካብቲ ባልቲክስ ዝበሃል ምስ ራሽያ ዝዳወብ ዘሎ ሃገራት ድሕሪ 2000 ኣቢሎም ናብ ኔቶ ዝኣተዉ ሃገራት ማለት እዩ ሰራዊታ ክስሕብ ከም ትኽእል ይዝረብ ኣሎ ስለዚ ካብ ብዙሕ ቦታታትን ሰራዊታ ክስሕብ ከም ትኽእል ዝበሃል ዘሎ ካብቲ ኔቶ ዝበሃል ማለት እዩ ካልኣይ ንዩክሬን ክጣልማ ከም ትኽእል ፈሊጦም ኣለዉ already بقلت خوينو لسنه لا كريكم بحفشا كل من لو زري وزلو نيروبا يكون خالتهم مشاركتي زتامام لا يكون كندا دما اب برتع قري بينهم تريفهم الله قبل دما بتقومي زنبلو ناس قبل زمان كنت حنا مخلنا كندا I don't know maybe Donald Trump after تقوزلو بجاخان عدن قصلو بنزيوم سباتيلو منبر ناي كندا قداي if Donald Trump is serious غينو عالم لخاوي حقي قدسو قالي قدسو نكندا كتحنا زغل حيل دما نعايا يرعاينني مالت حج فتاري بفلوي منقستنا كندا نقبر سودوم يكسر عني حج مسيو بفلوي املاخنا عتاتهم حلفا قبر لهم يقبل يكلن قبل لي دما اوروبا مسيوم تواقيهم كتحنوا يم لكندا قبلون ايكلني حجي اتا انكو زلا مريجا ناي قطباوي قبر ملس ياخذ كونترول اوروبا قطباو قبر ملس انتاي كبي خلصك زياد نسمعيا دحريو ابت بوليتيكاو قداك نحلفنا Yuka Royer is here in studio. Welcome to the studio tonight. Yuka, you're starting with the EU. It's preparing to respond strongly to Donald Trump's latest tariff threats. Well, Sharon, EU's trade chief Maros Sefcovic is in Washington for talks with the US officials, including the newly confirmed Commerce Secretary Howard Lutnick. His trip came just as the US president floated the idea of fresh tariffs of around 25% on imported cars, semiconductors. كم نريد لنا دونالد ترامب نيروبا I think كيتا واجه كتفهم إلى زنك أدا يو كنبل كلنا كاب زيرو تبقيسنا يكونان كندا يكون نيروبا بكم سبوق يريز فلتم دونالد ترامب نروسيا نإيران نتشاينا نكالوت حيلتات بوق نسمين كوريا بوقي خاطر تقوم تغل بوق تبعت رايك تقوم كم زي تغل very practical presence لزغون سبوق يريد فلتم نكندا نيروبا جن وجاي اللي كاني دونالد ترامب ما تزت عمت زيا سلامتي ناي نقدو كيناتي أهلو من زم هجرازيات ناي نقدو كينا سلزا أغلو متى يقبرالو ولا كم سخن ردادان عهاجن زرارب قلم اللي قلن تبلو نو أنا مزرا بايدلني إسران 5% أبي أوروبا نفارماسيوتيكال نشيبس كم دبان مخاين إسران 5% كبومي تعريف كقبرالو مي يبلالو أمين إسران 5% نقطة بنا جرمن أبو خلو الرقمش كم زبل زي قبري نتي أوتو إندستري نتنا ماكينة إندستري كم زنبركخ إيدو كم زهب كقبري هنياتو إسران 5% تعريف مالت ورارنا يكوينات يزبلامه زي أواجنا يكوينات يزبلامه سلامتا مسيلكم حانت ماكينة 100 شخص ترير واقع أرجعون له إسران 5% وصولا 100 إسران 5% يخون واقع مالتي ناي جرمن ماكينة دما BMW Audi Porsche you call them تم عبيت براندز مالتي فولكس فاجن قلنا بالكا كيتخ طيب مالتي زي ناي جرمن ماكينة بزين السوق أب تكنولوجي دحري تعريف له أب كالي شجرات له أب تشاينا تودادر نتو كسيري تقند داغانات تشاينا نيرو أتكال أي كان داغداس داغانات دم أمريكا نزين كل تنتخسيرو then ناي جرمن auto industry goodbye my friend كبهال خلالو من البات أواوية من هيتانك قبروا لهم أب تأسوار دحري سلزلو أسوار كفريو خلوجن حفشة ناي كتبا ناي جرمن عنده حقوق خلاي دما بفلا يا بأوروبا إذا خليتنا بين عين نسويسر لغة تعمية تسمع عن نزلا الفارماسيوتيكال أسرع 5% مالتنا يسويس زعابي اندستري فارما اندستري روشن نوفارتيس بهالو كالو دما معت اتا ايكو سيستم ناي فارما بزي أسرع 5% مالت عبي حدا جاي كاو ولا نقطة بنا سويس مالتي زي ناي ما خاين يبلغم قلنا الفارماسيوتيكال سويس is very important سلازي again اب سويس هالغاون that's gonna be another nightmare wake up حماق حلمي ناي ليتك هاوني مالتي دونالد ترامب دما منالبات دليتاتو تديجرهم له زقدف أيقونن نيروبا كريو ما يدلني زالو ما بيروبا خجيش مدى بيبلو بس يوروبا كراخب مدى بيبلو نفس عديا خيد جن excited كوين الله سلازي مسبوتين كراخب مالتي نتشاينا نخرج بس أجمع يبلو أنت كأنس على أي خمس جبا تشايناي يوروبا سي أمريكا مش تشاينا كتتفانا نمو دونالد ترامب دما مسيو يوروبا مجاهم أبغون يكونوا خبلهم كم بعدين يوم تبي وين يرب أطايب لون دونالد ترامب بتناي
بروتوكول نا أوروبا ويون بت traditional حساسبة زخيل سباي كونن نسو ناتو كايدا زلويو أوروبا دما نزن تايك قبري خلو. And pharmaceutical products, with details due to be announced in early April. The latest threats come on top of a series of new tariffs already announced or imposed since he took office. Earlier this Wednesday, the EU Commissioner addressed an American business group, saying there's no justification for sudden unilateral tariff hikes by the United States, although he also said he was ready to discuss lowering the EU's tariffs on imported American cars as part of a potential deal. Let's listen to Maros Shevchevich. If we will not be able to solve the situation, and if really we will be kind of hit hard arbitrarily without proper justification, so that's only natural that such a big trading bloc like us would react. We don't like it. I know that our businesses don't like it. So كم نريد لنا قبل ما نسكبوا 5 خولي زنقر زلتي منستر نقدنا أوروبا وحبرات كن again you can say you can talk بليت كهتزارب كتفرارت غلي خان دونالد ترامب كن he knows he's a businessman he knows to leverage ناتو leverage مالت دما حدا سب the dictionary قال نجير من يراب كومنت قلنا رسعي عجون leverage مالت أب ميت ويونا بنقدي أب زر الربسي زيادة نسخة نعخاك حق زكاة خلت بتاعتها لكايو أمريكان تهلوهم التنقدي أمونغ أوروبا أمريكان زكايد التنقدي زيادة أمريكا أوروبا تربحلو ويون تريد سيربلاس اللي هو أوروبا بنصار أمريكا تريد ديفيسيت زلو سلاز تريد ديفيسيت زلو نت ديفيسيت ويون نت مقدال زلو معروينة كنقبر لنا يزبل زلو أجي Donald Trump is going to be very serious in Europe. It's serious to غينو دما منكو قدايا بيروبا رأيوج. There is a pain on the both sides, so we'll do our utmost to avoid it. But if we cannot avoid it, we'll have to act in that regard. Meanwhile, certain countries are particularly vulnerable to the proposed new tariffs. Germany, for example. Germany, exactly. Industry lobbyists in Germany slammed the new announcement as a provocation that could increase prices for US consumers. Germany is among the countries that stand to lose the most from potential tariff hikes on cars, as they are the country's top export. كم نريد لنا أبز قداي زمسو زلو تاك عندك تستدخل حجر تبعال زلا جرمانيا كلاتهم كوسي يوم جنب عبيو جرمانيا كتسي مغنياتو سلست يوم توم أجد السنة بتاعتنا جرمان كروميوم هذا كارس مخاين الأوتو إندستري أبقى طبعا جرمان أبى أجد السنة زلو سكتريو دحريو ماشينريز بحالما ماشينس ببزع ماشينات يوم زفريو صار سايد ما chemical products سلستيو رابع عيون التفارماز بحالونا لو سلزي Germany is going to be in deep trouble مالتيو بزع جزالاتو ملكا كتكسل دحرغينا زغولنا خونا خاب جرمن تخكلنيا منقسي زي مهلاوي وين تزعزنا كاس لزي جرمن كاب مقناب زقدة يخيات كم زولينا نرزلنا again كله تكونتات ناراخا ناس تبهلكا نا تعذبكا جرمن زلخا يس كسم بدكا خليو حماكس معك يخليو بحافش عقل نزو كونتات زي استبيل كتريول لك potential impact of 25% US tariffs on automotive exports ስለዚህ ንጀርመን ክንምንታይ ካስያ ምዃኑ ረይዎም ጥልያን ውን ዋይ ጥልያን ውን ገለ ቁርብ ተስፋ ነይርዎም ኣብ ጆርጅ መሎኒ እዚ ታሪፍ ተመፅኡ ድማ ምክንያቱ ፈራርዶ ገለ ፊያዶ ገለ እናተባሃለ ብዙሕ መኻይን ውን ስለ ዘለዎም ብሓፈሻ ጀርመንን ጥልያንን ዝያዳ ክረማያን ጀርመን ግን ምስ ዘለዋ መሊሱ ክኸፍኣዩ ስፔን ከምኡ ፍራንስ to some extent ተንካሎ ድማ ብሓፈሻ እንደን so ንጀርመን ብፍሉይ ክሓስ ዝኽእል ንኤውሮፓ ድማ ብዓብዩ كارم زخل تعريف مخانينا نقدر زلنا دونالد ترامب دما كغيرو وي كغتفو مخانو زغل زخونه يلن حنت بزيالا نزي دونالد ترامب زبحال سبسي منيزو مخرزلو كابيز بغسلوتي قطباناتو وي ونت مخرناتو كابيز بغسلو كنبل كنكلنا ناي مودا تابزيا the US becomes Germany's top trading partner in 2024 what a joke man قدم كاندي مناغتو مني نيرو تشاينا نيرني جرمن ني بايدن كحقسيلهم مس تشاينا وقع ويجب ناي نقدم على استيو ناب امريكا خيرهم كل نغرهم ناب امريكا فوكس مس غبرو دونالد ترامب لما كصف امين مصيلو امونغوس تدربي مرحنت كمز ناي جرمن حما مرحنت تراي فلتني and they are going to be in deep trouble but again ابز غدايزي كبلوم زخل يلن كمون ناي جرمن تاريخ مو imports versus exports بزح exports يزلو من امريكا سلازي تليفرج ناي ويو تحقق من تشاينا ناي امريكا وي دونالد ترامب زلوا عقمي ابتي نقد مالتيو عبو كم زخونه بزي خات فلت and they have nothing to do دونالد ترامب سي من يزم مخرج زلوا ابزي كونتات اسكن اسمع ينشتي قدمنا باغن اسكزيان سمعتي ابزلو بوليتيكاوي وتري ابت اخر درجه كونه بصحه
To Ukraine now, President Trump has deepened the rift with Ukrainian President Volodymyr Zelensky, commenting both on social media and at an event in Florida. Mr. Trump claimed Ukraine started the war with Russia and that his Ukrainian counterpart was a dictator because he didn't hold elections last year. President Zelensky's term expired last May, but voting was legally suspended because of the war. Earlier, Donald Trump كباس حكم زراب كاسل دايما نوزا كل ميديا عالم حساويت ميديا فيك نيوز كلهم ز حقين زخرمن حقيو مهنياتو زلنسكي بتناتهم دمز بزربان دحر خوينو elected official يكون مهنياتو عندما سلطان حليفي افكالو تغرات كم كون كلهم ديكتاتورس نخبلو صقم يبلومن ابناتهم كون كل نتقالات كحابو بعد بي بي سي دو سي ان كلهم نو زكو وق سلو زلو يكلملي افكالو تغرات وق سلو زلو يبلونيم they could say نزدليو ولا وين بحزب استمرت مراحي نعبنت افانغاري اب اوروبا حزب زمرت مراحي ديكتاتور يمزولوا سلامتاي نتا اجنداناتهم سلازي يغلغل ويون نتو كيناتنا يوكرين سلازقاو اب سلوفاكيا كومو حزب زمرت برايم مينستر روبرت فيكو ديكتاتور يمزولوا everywhere you go نسوم دي فتوى تغينو ديكتاتور كبلوا صقم يبلمن نسوم زدقف وغن ولا ديكتاتور تغينو باوفيشال بتناتهم ديفينيشن هم خبلوا ايداليونيوم دونالد ترامب دما بتناتهم ديفينيشن غيرو سبزي ديكتاتوري بتسهم تفلطوا تا يوكرين تبع الهجركا ديمقراطي كونتن سلازي بوتا هاغدف وي ونغلا جبر إلى نتي دونالد نتي زيلينسكي مرد اسمعي ولا مالتي. Earlier, President Zelensky accused his American counterpart of living in a disinformation space, with Mr. Trump having claimed Kyiv could have made a deal a long time ago to end the war. The Bush describing Mr. Zelensky as Ukraine's democratically elected leader. The past few days have shaken international diplomacy on the conflicts with بحفش انتينا نرزلنا امونغ اوروبا امريكان زلو اكايدا بزعنت بتاع تفلالي خمسه لو دونالد ترامب دما نتي زلنسكي زبحال تقلالا امونغ كلتم امونغ دونالد ترامب زلنسكي باسنا قالات جميرلو سلازي زلنسكي ملحسو اوروبايان اجو خنبساسو زبل وانصار امريكا تقملو انصار دونالد ترامب تقملو جميرو زازربا زيادما دونالد ترامب تواتس ويم دونالد ترامب تكايدا يكونتن دونالد ترامب አቤላ ገሩኩም ለሰሉ ጀሚሮሎ ስለዚህ እዛ ኩነታት ዚያ ዳርጋ መመሊሳ እና ተበላሽወት ተዳለ A deepening rift between the United States and Ukraine. After President Trump spent the day attacking Ukraine's President Volodymyr Zelensky, calling him a dictator, the US leader doubled down on his comments at a conference in Florida. He's pretty easy. A dictator without elections. Zelensky better move fast or he's not going to have a country left. Got to move fast because that war is going in the wrong direction. In the meantime, we're successfully negotiating an end to the war with Russia. So, كم تريود لهم زلنسكي عدل يبلكان قلتيف كانديديت كسايسكا هاجرون كل وكاي كونن يزبل زلو نحنا دما مس راشيا مس بوتين صبو زغونه زمدنا نكايدا لنا تا منالبات نيروباوያን ናይ بحق ከተቆጥዖም ተዘረባ ድማ እዚ ሕጅት መጽ ዘላ ምክንያቱ ነቲ ዘለንስኪ ዝበሎ በንጻሩ ኣብ ምዃኑ መርገጽ ናይ ዶናልድ ትራምፕ በዚያ ከተፈልጥ ሕቶ ሓቲቶም ነይሮም ኣብዚያ ስምዕዋ to the war with Russia. Speaking to reporters on board Air Force One, President Trump was asked if he trusts Russia is negotiating in good faith. I do. I think the Russians want to see the war end, and I really do. But I think they have the cards a little bit because they've taken a lot of territory. Oh my God! ኤውሮፓውያን ጨርቆም ክትርብዮ ምጅኻ ኒ ፑቲን ሲ ተኣምነዶ ኣብዚ ስምምዕ እዚ ብግልፂ ወይ ከም ብጥኑዕ ልቢ ብክፉት ልቢ ይመያየጠና ልልካ ተኣምደ ኢልዎ እወ ይኣምነ ኢልዎ ነቲ ኩናት ጠጠው ከብሎ ይደሊ ለፑቲን ስለዚ ምሱ ተኣማሚነ እየ ዝኸይድ ዘለኹ ካልኣይ ድማ ክርዳእና ዘለዎ ኣብቲ ኩናት ተዓዊቶም ስለ ዘለዉ እቲ ዝበለፀ ካርዲ ድማ ሶም እዩ ዘለዎም ኢልዎ ኣብ ቢዝነስ ኣብ ኔጎሲዬሽንስ ኩሉ ግዜ ኣብ ክውንነት ኮይንካ ክትዛረብ ዘለካ ኤውሮፓ ግን ነቲ ክውንነት ክቕበሉ ስለ ዘይከኣሉ ideologically driven ወይ ዝተደረኸ ብኣይዲዮሎጂ ብስነ ኣእምሮ ዝተደረኸ ኣካይዳ كعوت كايكلني دونالد ترامب قال أبايتا تواجه أصلا تعوت تراشا تودي له نتابعت تعويتا دم كفيل إذا حزت مريت حج قدف ويله أبت أولاك حتى ما يكلني إذا ولا زلوا زيادة ما نيوروبا أرقام كتدربيهم تخل كونتات مخانا So they have the cards. In a phone call with Mr. Zelensky last night, Prime Minister Sir Keir Starmer reaffirmed his support to Ukraine and gave his backing to efforts to achieve long-lasting peace. In response, ኣብዚ ዘሎ ድማ ጽቂሉ 10 ግዜ ምስ ዩክሬን ዝራኸብ ዘሎ መራሒ ሃገሩ ኣብ ብቁልቁለት ብሻትሻይ ማርሻ እናኸደት ከላታ ናይ ዩክሬን ፕራይም ሚኒስተር ነዛ ትጠፍእ ዘላ ዩክሬን ከድሕን ኢሉ ቃለስ ኣሎ ወላ ሓንቲ ክገብር ከም ዘይክእል ፈልጥ ግን ኣይ ዶንት ኖ እንታይ እዩ እቲ መመሊሱ ነቲ ሃገሩ ኣንጻር ኣሜሪካ ኣንጻር ዶናልድ ትራምፕ ከም ዝኸይድ ዘሎ እዩ ዝነግሮም ዘሎ ዶናልድ ትራምፕ ድማ ከምዚታት ነገራት ኣይቀበልኒ ኣይ ቲንክ ኤውሮፓ እንዳጓሓፎም እዮም ዝኸዱ ዘለው ናይ ብሓቂ ዘሕዝን እዩ ኣብ ታሪክ
ከምዚ ዓይነት ርኢና ይንፈልጥና ግን መምሃሪ እዩ ጽቡቕ ዝኾነ መምሃሪ ኢና ንርኢ ዘለና ዶናልድ ትራምፕ እስከ ንመን እዩ ዝሰምዕ ስምዑ It's a 3-year-long war. It involves a major nuclear power and it affects your most important allies. Who would you pick to broker a peace deal in such a scenario? Maybe a seasoned diplomat, or a respected politician, or a long-time Russia expert. But guess? እንታይ ትብል ዘላ ኣብዚ ዶናልድ ትራምፕ ኣብዚ ሕጂ ምስ ራሽያ ዓብዪ ኒኩለራዊ ሓይሊ ድሕሪ ነዊሕ ኩናት ኣብ ጣውላ ይራኸቡ ኣለዉ መን እዮም እቶም ነዚ ኩነታት ዝነጎሽት ክገብሩ ትመርፆም ሰባት ዓይነት ሰብ ኢኻ ትመርፅ ምናልባት ብዲፕሎማሲ ዝፀገበ ፖለቲካ ዝፈልጥ ኣምባሳደር ነበረ ገለመለ ዝፈልጥ ኢኻ ክትመርፅ ትኽእል ዶናልድ ትራምፕ ግን መመሪፁ ዓርኩ ስለምንታይ እስኪ ካብቲ ዋሽንግተን ተስፋ ዝቆረፀ ስለ ዝኾነ ኣይትገልፆን እየሳ ዋሽንግተን ብሉፃቶምን ንፋዓቶም ኩላቶም ተታሒዞም ዘለዎም እዩ ብድሕሪት ስለዚ ኣሚንካ ክትኣምኖም ኣይትኽእልን ኢኻ ዳስዋይ ዶናልድ ትራምፕ ነቶም ዝኣምኖም ይዕርኽቱ ንዖም ዝያዳ ይመርፅ ኣሎ እዚ ከዓ ነቲ ምዕራባዊ ዓለም ነቲ ኤስታብሊሽመንት ነቲ ዲፕ ስቴት ዕድል ዝበሃል ከልይዎ ኣሎ ማለት እዩ But guess who Donald Trump picked? His golf buddy. I'm not talking about his Secretary of State or his National Security Advisor. They are seasoned campaigners. I'm talking about his special envoys, Steve Witkoff and Keith Kellogg. Witkoff is in charge of West Asia. Before Trump's inauguration, he traveled to Israel. Reports say he strong-armed Benjamin Netanyahu to take the ceasefire deal. We're talking about Israel's longest-serving leader, a veteran of diplomacy. Yet Witkoff managed to sway him. So እዚ ሰብ እዚ ዶናልድ ትራምፕ ስቕ ኢለ ይኮነ መሪፅዎ ንእስራኤል ከይዱ ነቲ ንነዊሕ እዋን ሓንጊዱ ዝነበረ ንዝኾነ ይኹን ስምምዕ ንቤንያሚን ነተንያሁ ሕራይ ከብሎ ዝኻለን ኣብ ሓደ ዲል ከብፅሖ ዝኻለን እዩ ስለዚ ስቲል ሂ ሃዝ ሰም ኣብቲ ናቱ ረዘሜሲ ፅቡቕ ዝኾነ ውፅኢት ኣለዎ እዩ ስለዚ ኣብዚ ኸ ስለምንታይ ንዑ ክመርፅ ክኢሉ እዩ ዝበሃል ዘሎ ሕጂ ምክንያቱ ዶናልድ ትራምፕ ነቲ ንሱ ዝበሎ ከተግብሩ ዝኽእሉ እዩ ዝኣምን Yesterday he was in Riyadh, one of the 3 people sent by Trump to talk to Russia to end the war in Ukraine. Which makes you wonder, who is this guy? Steve Witkoff is a real estate mogul. He first met Donald Trump back in 1986. Both of them were working on a property deal. Since then, they've forged a strong friendship. Trump and Witkoff played golf together. In fact, Witkoff's grandson is named after the president. So it's a pretty thick bond. And like Trump, Witkoff is a billionaire. Even today, he remains the chairman of his real estate company. If you're waiting for his diplomatic credentials, don't bother, because there aren't any. ብሓፈሻ እታ ዘረባ እንታይ እዩ ኣብዚ ሓደ ግዜ ዘይርዳእካ እቲ ዲፕሎማሲ ብላብላ ዝብልዎ ፍሉይ ትምህርትን ፍሉይ ክእለትን እዩ ዝመስሎም እንታይ ፍሉይ ነገር ስለ ዘለዎ እዩ if he's a businessman and he's making special business ka real estate ኮይኑ ቀጻሊ real estate ዲል ሲኻ ትገብር ምንን ምስቲ ዋና መሬት ድዩ ምስቲ ዋና construction company ድዩ ምስቲ ገለ ካምፓኒ ድዩ ምስቲ ገለ they are always living deal after deal after deal ነቲ ገዛ ዝረኸብዎ ክሸጥዎ ከለዎ ክረክብዎ ከለዎ ገለ so these are ኣብ ዲል ተመክሮ ዘለዎም ተሎር ናይ ሪል ስቴት ኢንቨስተርስ እዮም ስለዚ ምናልባት ኣብ ፖለቲካዊ ቁጠባዊ ኣብ ቁጠባን ኣብ ፖለቲካን ሓደ ክንብል ኣይንኽእል ኢና እንገስ ወት ኣብ ዋሽንግተን ዘሎ እንታይ ዲል ገይሩ ይፈልጥ ብጀካ ኩናት ክጅምር ዓይናይ ኩናት ፈትሒ ይፈልጥ ኣሜሪካ ስለዚ እዚኣ ምስቲ ዲፕ ስቴት ምስቶም ብድሕሪት ዘጣቅዑ ስለ ክትመሳሰል ስለ ትፍትን ዘላ ነቲ ናይ ዶናልድ ትራምፕ ዝኸዱ ዘሎ መንገዲ ክትኩነን እያ ትፍትን ዘላ በት at the end of the day ውፅኢታዊ ኣካይዳ ዝኸዱ ዘለዉ እዚኦም እዮም none of the other blah blah ኣይገድስን እዩ ዶናልድ ትራምፕ ድማ ዘተኣማምንዎ ንሱ ዝበሎ ክገብሩ ዝኽእሉ ሰባት በቲ ንሱ ዝደልዮ ዘሎን ዓለም ከመርሓ ስለ ዝደሊ ዘሎ ህዝቢ ኣሜሪካ ንዶናልድ ትራምፕ ይመሪፁ ተርዲኹምሎም ዶናልድ ትራምፕ ድማ ልክዕ ነቲ ክገብረ እየ ዝበሎ ክገብሩ ዝኽእሉ ናቶም ኣጀንዳ ብድሕሪት ዘለዎም ዘይኮነስ ነቲ ናቱ ተልእኾ ክፍፅሙ ዝኽእሉ ሰባት ዝኣምኖም ቅድሚ ሕጂ ምስ ዝሰርሑ ዝነበሩ ንዓታቶም ይህቦም ማለት ስልጣን ዳትስ ዋይ ድማ ቅልጡፍ ዝኾነ ውፅኢት ንርኢ ኣለና ብኣፉ እውን እኮ ከም ይብል ዶናልድ ትራምፕ ኣብ ዝስምዕዎ find somebody smarter than him. I searched all over. I just couldn't do it. They're not going to find some contract that was crooked, crooked as hell. And I mean, there's going to be so much that isn't found. But what is found, I think he's going to find. So እንታይ ዝብል ዘሎ ዶናልድ ትራምፕ ኣነ ከም ኢሎን ማስክ ደልየ ክረክብ ኣይክልኒ ኢሉ ነዚ ጉዳይ ናተይ ነዚ ኣጀንዳ ናተይ ካባይ ንላዕሊ ዘተግብሮ ዘሎ ብብልሕን ብብቅዓትን ዘተግብሮ ዘሎ ኢሎን ማስክ እዩ ስለዚ ኢሎን ማስክ ነቲ መንግስቲ ናይ ኣሜሪካ ነቲ ብልሽውናን ዓመታት ዝቐፀለ ዝኾነ ይኹን ክእለት ዘለዎ ንዑ ክፈትሕ ዝኽእል ኣይነበረን ኢሎን ማስክ ድማ ኣእምሮ ስለ ዘሎ ቲም ስለ ዘሎ ቴክኖሎጂ ብቅዓት sle ዘሎ ነቲ ኩነታት ክራክ ይገብረሎ መንግስቲ ኣሜሪካ ድማ ከዓኑ ንርኢ ኣለና ብሪል ታይም እቶም ዴሞክራትስ ዝበሃሉ ድማ ሕቆም ተሰይሮም እዮም ኦልሬዲ $1 trillion. Doge and Elon Musk continuing their search for wasteful spending, claiming to already have saved the government tens of billions of dollars so far. And now they're eyeing the Social Security Administration. There was an Inspector General audit last year that showed over an 8-year period the Social
By the way حنت ነገር ኣብዛ ክትርዳዕኩም ደልየ ዘለኹ ኣሜሪካ ብልሽውና ዘይብሉ ብዛዕባ ብልሽውና ናይ ኣፍሪካ ክዛረቡ ከለዉ ፕሊዝ ኣብ ዓለም እቲ ዝዓበየ ብልሽውና ኣብ ኣሜሪካ እዩ ዘሎ ኣብ ዓለም እየ ዝብለኩም ዘለኹ መወዳድርቲ ዘይብሉ ብልሽውና እዩ ዘሎ ኣብ ኣሜሪካ ንኣብነት ኣብዚ እንታይ ይብለኩም ኣሎ improper payments ኣብቲ ናይ social security ናይ ኣሜሪካ ሲ ኣብ 2020 which year is this ኣብ 2024 ዝተወደአት ዓመት ማለት እዩ 71.8 ከባቢ 72 ቢልዮን ዶላር እንታይ ኮይኑ ዘንዩ improper payments improper ማለት ሲ ኣብዘይ ቦቱ ዝተኸፈለ ማለት እዩ ዳርጋ ዝጠፍአ waste ማለት እዩ ኣብዘይ ግቦት ተኸፊልካ ከሲርካ ኣለኻ ትገንዘብ ማለት ስለዚ 72 ከባቢ ወይ 71 ቢልዮን ዶላር improper payments ነይሩ ስለዚ ኣብ ኣሜሪካ ብኣቲ ገንዘብ እቲ ብልሽውና እቲ ኩሉ ገንዘብ ናይ ኣሜሪካ እቲ ህዝቢ ኣሜሪካ ኣብ ጎደናታት ተደርቢ ዘሎ መንግስቲ ገንዘብ ስለ ዘይብሉ ይኮነን ብብልሽውና ዝተበልዐ ሲስተም ስለ ዘለዎም እዩ ነዚ ጓሓፍ እዚ ንምፅራይ ድማ ኢሎን ማስክን ቲም ናቱን ብብዝሒ ይሰርሑ ኣለዉ ነዚ ኩሉ ብትክክል ክሰርሕዎ እንተኽኢሎም ኣሜሪካ ሓይሊ ክህልዋ ነዳዲ ክትረክብ እያ እንታይ ይብላ ኣሎ ኢሎን ማስክ እንድሕር በዚ ዘለና ቀፂላ ንነፍሲ ወከፍ ኣሜሪካዊ 5000 ገንዘብ ክምለሰሉ ይኽእል ካብቲ ኩሉ ክጠፍእ ናብ ሕማቅ ቦታ ክኸይድ ዝኽእል ዝነበረ ገንዘብ እዩ ዝብል ዘሎ ኣብ 2015 The Security Administration made almost $72 billion in improper payments. 72 billion, and that's without a comprehensive search. I mean, that's significant. Plus, it might be time to cut up the plastic. Doge says it found $40 billion in government credit card spending. Let's put it this way. Elon Musk thinks they'll cut enough waste and fraud to pay taxpayers a $5,000 Doge savings dividend. But the left, well, they're not happy. So بحفشة تي زخيات جلو كنتات أمريكا نتي أكايدان أمريكا عبلوتي كم تعالى زخل كنتات مخانين عن رزلنا من البات وشتاو قداينا أمريكا بفلايتي ليفت زبالتي ديمقراطيك بارتي زبال كوي جمير جلو تاويات ناتو دما كم من تايستا بقسين دحريلكا من البات أفتبل شونا إتس لزلوهم كونو خمس خولي أنا زترترنبر زخوني يكون ليفت يكون رايت أبزي قدايزي ኣብ ጎኒ ዶናልድ ትራምፕ ክስለፍ እዩ ዝግብኦ እዮም ዝብሉ ዘሎ ምክንያቱ እቲ ጉዳይ ንኩሉ ኣሜሪካዊ ከገድስ ዝኽእል ኩነታት ስለ ዝኾነ እዩ እዚ ከምዚ ኢሉ እናሃለዎ ከሎ ንዕኡ ክኽተል ዝደሊ ንዕኡ ክገብር ዝደሊ ሓይሊ ግን የለን ኣብ ኣሜሪካ ብሓፈሻ ካልኦት ሃገራት ከይድና ቀኒዕና ክንርኢ ከለና ግን እዚ ስምዑ Your hard-earned money is being funneled into dubious projects worldwide, not for humanitarian aid, not for economic development, but allegedly for wasteful, politically motivated initiatives rather than the people they claim to help. Well, that may just be the case with millions of Americans. A report from the US Department of Government Efficiency has revealed that US aid has allegedly operated with little to no oversight, claiming that it poured massive sums into highly questionable projects, all while dodging accountability. And بعفشة تي نفس وكف حجر كوعد جمير له تي دوج زبال كساب حج كابت USA ترايز رخبة جنزب نعلمنا عشان بيد له ترايده كونه الزجن كاب بحري بيج الفايز بحال زلو اتقند عقداسي جينا اتمقعات مسكت عليه كند من تاي وسعي كون كم زغل كند من تاي حجرات بزي جنزب بزي كعنوا خمس خالا إن نرزق لنا زي USA زبال زلو دما تي زخط له زنبرة من قدي زحزن مخاني involved in foreign election interference. Yes. Earlier this week, the department, the agency, claimed $21 million was allegedly allocated. ab hindi 21 ሚሊዮን ንምንታይ ተጠቂሞምሉ ድምጽ ምርጫ ንምጽላው እንትንሶም ዘልይዎ ምርጫ ንምጽላው 21 ሚሊዮን ተጠቂሞም 21 ሚሊዮን ዶላር ኢንቨስት hindi ኣብ ኣሜሪካ ተትገብር ነይራ ግን ምተጸለሉ ነይሮም ንዘይ ለራሽያን ኢንተርፌረንስ ክብሉ ለይቲ መዓልትን እዮም ዝጽዕሩ ብሓፈሻ እቲ ንሪዮ ዘለና ኣሜሪካ ኣብ ፖለቲካ ናይ ካልኦት ሃገራት ኢንተርፌረንስ ትገብር ከም ዝነበረትን ኢዳ ትእቱ ከም ዝነበረትን ዘርኢ ቅቡል ምክንያት ወይ ጭብጢ እዩ ዝረአ ዘሎ ብሓፈሻ እዚ ድማ መጀመርያም ኣይኮነን ባንግላዴሽ እዚ ትሪእዎ ዘለኹም ብፀጋም ዶክተር ሓሲና ካብ ስልጣና ኣውሪዶም በቲ ዩንስ ዝበሃል ዘሎ ንምትካ እቲ USAID 29 ሚሊዮን ኢንቨስት ከም ዝገበረ እንታይ ኢሎም ይዕውዖሞ ሽሙ strengthen political landscape እዚ ንሪኦ ዘለና ናይ ብሓቂ ዝሕዝን ድራማ ኣብ ዓለም ኢና ንርኢ ዘለና but again ነዚ ነገራት እዚ ክቃወም ዝኽእል የለን ምክንያቱ ኣብ መወዳእታ እቲ ኣጀንዳ ኣብ ፖለቲካዊ ኢንተርፌረንስ ድሌትካ ጌርካ ከም ድሌትካ ከይድካ ውፅኢት ከተምፅእ ኣለካ ስለ ዝኾነ እዚ USAID ዝበሃል ኣብ ኣፍሪካ ዝገብሮ I don't know ንሓዋሩ እንድወፅእ ኣይመስለንን ነዚ ኣገዳሲ ሃገራት ዝኾነ እዚ ከዓ ትማል ዘጋጠመ ጥራይ እዚ USAID ግን ዓመታት ዝገበረ እዩ ነይሩ ስለዚ እቲ ሓቂ ጌና ብሕጂ ክወፅእ ብፍላይ በዓል ኤርትራ ዝተኸተሎ ብውሕድ ገንዘብ ክንድቲ ሚልዮናት ኣይከፍልኒ ምክንያቱ ኣየድልዮን እዩ ነይሩ
بمنقد إثيوبيا بليونس يزبانيرو لذا زوجين زبزي رجيم change أبي إرتراس جبر زنبرة كسع كندي سأقام كم زنبرة مرداير اللي. Leading many to suspect direct U.S. involvement in the regime change that ousted former Prime Minister Sheikh Hasina in favor of Mohammed Yunus. The pattern continues in Nepal, where $20 million allegedly allocated to a vague project aimed at improving fiscal federalism. But what does all of this even mean? Was US aid actively destabilizing democracies, that too with so much ease and no impunity? These questions remain unanswered right now. Meanwhile, in Serbia, an organization allegedly received one. So, تحطو كاب هجر ناخده اتي هجرات ديستابيلايز مقبار بفلاي بمنقد غازيطانياتاتن NGO-تاتن عدنا يزوم كلن NGO-تات زبحال زنبره USAID زبحال زنبره بتن NGO-تات غيرو نتوم غازيطانياتاتن ناي كالوت ميديا بيرسوناليتين بمغفال نهجرات ولاونتن ديمقراسي زبلون زنبرو ديستابيلايز مقبار عبقدا نيروم إذن هاي قدمي دونالد ترامب عبزي حجي خانتاي بوليس كختالي خلقه ونزبل دما نسمع عبزي. South Africa is all set to host G20 foreign ministers meeting in Johannesburg. The two-day meeting, which started today, will mark the first time an African country is presiding over the international forum under the theme of solidarity, equality and sustainability. However, the summit is taking place without the United States of America. U.S. Secretary of State Marco Rubio will be skipping the two-day meet in Johannesburg after criticizing South Africa's policies as anti-American. U.S. President Donald Trump had earlier انتاينا نسمع زلنا بزخي ساوث افريكا ناي G20 زبحال هاجرات وعلى دحرخندين مجمريا بافريكا نخجبر ابستوسنلو امريكا ابتو علاتي كتساتف كم ديت دلي افريقيا مالو سلمتاي ساوث افريكا انصار اسرائيل سخطلو بوليسي حنا ناتوم نخفدي مالتي سلازي ناي منسترات ركب ابزغبرولو زلا ساوث افريكا ناي امريكا منستر جات وصاي ماركو روبيو كمت كم زي دلابت بوتات نغيرلو بامباسادور دي بخال غيرم كوكلو مخانم زخا of course in Africa حماق سمعتيو جن امريكا تريفات كادما استرفكا وحدي signed an executive order halting US aid to South Africa over a land law that Trump says discriminates against some of the country's white minority. And Rubio's decision to skip the G20 meeting underscores a major worsening of ties between South Africa and the United States of America. However, South African Foreign Minister earlier said that the US would be represented in one way or the other, stressing that Rubio's decision was not a complete boycott of South Africa's G20 by the US. Meanwhile, India's بحفشة انتينا نرزلنا أمريكا ساوث أفريكا نخد قطعة زيادة وسينا خمزلا أنكر ستيت كون ولا قلقون أمريكا زقد ساقرا يكونتن سلن ساوث أفريكا أقد ساق أكال نايتنا أمريكا بوليسي نيرو قدم أبزوان زقناتيني مور كاب ساوث أفريكان أمو ساوث أفريكان أمريكان زخية زلو قعزو تفل عليه خدا خمزلوان ناي ساوث أفريكا مراحون انتقوني ني دونالد ترامب نأمريكا مالتيو بعلو ديخم تفلتون هنا مصر عشان تشاينا زيادة عمقو زلو زمدنا خنقبر نخلينا يبلالو ناي هندي ناي راشا كم دما ناي تشاينا كلاتو فورين مينسترز اتيوم علو ني تشاينا دما تزبلص مدرخ يزي مخنياتو every time امريكا قدلت كتقبر كلا تشاينا نتعدلتي تتقملون كتمزمزون كم تدليهم زفلتو حفشا again ابز كونتات نريزلنا ولا يربا حبرتون ان مجمريا امريكا زغبر تحراي زبل زنبر انصار امريكا خيت كم زفتنه نري مس ساوث افريكا بزح ركبات كجبرن زمدنا كجبرن كم زفتنه زري كونتات رينا لنا سو اموداتا دونالد ترامب أبز حجز لنا جزء بزح لوطي بزح كايدا لوطنا كايدا كجبر مدب كم زلوا أب أفريقيا يكون بعالم بتنا يكذب كايدا ويم بت conventional كايدا ترى خيز دلي مراحي كم زي كونه زخون يكون لموت حقي زختل مراحي يكون زدما ريسك اللو صبغ اللو حماق دما اللو بخلتي من قدم رأي دلي يكاي باير قداي سانا نسا بسلام تكمتنا لكو አሁን ለምን ዝም አንልም ቢቀርብንስ ከኤርትራ ቢያጋጨንስ ከጅቡቲ ቢያጋጨንስ የሚል ስጋት ያላቸው ሰዎች አሉ 50 ሚሊዮን ነበርክ አሁን በ2030 150 ሚሊዮን ልትሆን ነው አሁን በ2030 150 ሚሊዮን ህዝብ
ጂኦግራፊካል ፕሪዝን ሆኖ መኖር አይችልም። በተባበሩት መንግስታት ቻርተር ላይ ጭምር የኢትዮጵያ የባህር በር ህጋዊ ጠብይ ሀገሪቱ የባህር በር ባለቤት እንድትሆን የሚደረገው ጥረት ላይ ልዩነቶች እየመጡ መሆናቸውንም ነው የገለጹት። በታሪክ፣ በጂኦግራፊ፣ በኢኮኖሚ፣ በዘር ሕጂ እንታይና እዚ ቅድሚ ዝተወሰነ አብይ አሕመድ ዝገበሮ ክነሱ ኣብዚ እዋን እዚ ደጊሞም ኢንጂነር ገይሮም ከውፅዎ ጀሚሮም ኣለው ሃገራዊ መደበር ቴሌቪዥን ኢትዮጵያ ማለት እዩ this is not just activists ገለ ይኮን ኢትዮጵያ ብወግዒ ዘውፅኦ ዘሎ ሚድያ ኣቀናቢሩ ኢሞሽናሊ ቻርጅድ ከም ሰባት ኣብ ስምዒት ክእቱ ከም ዝኽእል ገይሮም ዝገብርዎ ዘሎ ይዝኻ ኣካል ናይቲ ሰፊሕ ዝኾነ ፕሮፓጋንዳ አብይ አሕመድ ፈኒይዎ ዘሎ ናብ ኤርትራ ገፁ እዩ ጅንታይና ንርኢ ዘለና ኣብዚ ምናልባት እታ ቪድዮ ሙሉእ ብሙሉእ ናብ ኤርትራ ዘቕንዕት እያ ክትብላ ኣይትኽእልኒ ኢኻ ምክንያቱ ምስ ሶማልያ ሓደ ዲል ይገብር ከም ዘሎ ስለ ዝፍለጥ እንታይ ዝብል ዘሎ አብይ አሕመድ ቀደም ኣብ ደገ ባሕሪ ዘይብልና ስቕ ኢልና ዘይንኸይድ ምስ ኤርትራ ከይንበኣስ ወይ ምስ ጅቡቲ ከይንበኣስ እዩ ዝበሃል ግን ቀደም 50 ሚልዮን ነይርካ ሎሚ ግን ኣብ ቀረባ 150 ሚልዮን ክትከውን ኢኻ ከመይ እቲ ስታቲስቲክስ ናቶም ኣይርዳእንን እዩ ግን they know ነገራት ከመይ ጌርካ ባዝሕካ እሺ ትፈጥር ስለዚ ፕሮፓጋንዳ ኣብ ካልእ ብቅዓት ከይህልዎ ምኽእል እዮም ኣብ ፕሮፓጋንዳ ግን ሓያላት እዮም ከምኡ ድማ ኣብ ዲፕሎማሲ እውን ሰናፋት ኣይኮኑን ከርእየኩም እየ እንታይ ዓይነት ምንቅስቃሳት ይገብሩ ከም ዘለዉ እዚ በቲ ሓደ ወገን ክኸውን ከሎ ብካልእ ድማ ባሕሪ ይግባአና እዩ ብታሪክ ብጂኦግራፍ ብኢኮኖሚ ከምኡ ድማ ብዘርኢ ማለት እቲ ናይ ዓፋር ማለት እዩ so again ብሙልአን ክትብሎ ከለኹም ናብ ኤርትራ ዘመልከታ ነጥብታት ኢና ንርኢ ዘለና ስለዚ ንጅቡቲ ክትብል ትኽእል ኢኻ ንጅቡቲ ግን ሪያሊስቲክሊ አብይ አሕመድ ናብ ጅቡቲ ገፁ ከቐንዕ ከም ዘይክእል everybody knows ኩሉ ሰብ ይፈልጥ እቲ ኩሉ ዘረባ ናብ ኤርትራ ዘቕንዐ ምዃኑን ደይመደይሉ ንኩናትን ንፀገምን ንመፅሕታር ድዩ ዝገብሮ ዘሎ እዚ ኩነታት እዚ ወይስ አካል አጀንዳ ኣሎ ድሓን እስከ ንሽተ ንስማዕዮ ከተሓዞ ስለ ዝኾን ከነ ኋላ አፋር ሶማሌ እናያለን። በዚህ ውስጥ ኢትዮጵያ ሌጂቲሜት ጥያቄ አላት የሚል ስምምነት ነበር። ኢትዮጵያ ውስጥ ግን በጣም የሚያሳዝነኝና የሚያመኝ ነገር የቀይ ባህርን ጉዳይ በፓርላማ አባላት ደረጃ እንኳን ሐሳብ መወያየት እንደ ነውር እናስባለን። ኢትዮጵያ ከባህር በር ተጠቃሚነት ራሷን ልኡካን ቡድን የመጀመሪያውን ዙር እዚ እጅቲ ኣብ ዝሓለፈ ዝበሎ እንድዩ ኣብ ዘለንቀነ ድማ ሓደ ኔጎሲዬሽን ኣብ አንካራ በመልክዕ በመንፅርቲ ኣብ አንካራ ዝገበረው ስምምዕ ሶማሊያን ኢትዮጵያን መቀጠልተናቱ ገይሮም ኣለው እስከዚያ እንደሚገባም ነው ጠቅላይ ሚኒስትሩ በንግግራቸው የገለጹት። ከዚህ ጉዳይ ጋር በተገናኘ በውጭ ጉዳይ ሚኒስትር ጌዲዮን ጢሞቴዎስ የተመራ የልኡካን ቡድን የመጀመሪያውን ዙር የቴክኒክ ውይይት ከሶማሊያ የልኡካን ቡድን ጋር በአንካራ አድርጓል። ውይይቱ በፈረንጆቹ ታህሳስ 11 ቀን 2024 በቱርክ አመቻችነት በኢትዮጵያና ሶማሊያ መካከል የተደረሰውን ስምምነት ለማስተግበር የሚያስችል መሆኑን በቱርክ የኢትዮጵያ ኤምባሲ መረጃ ከም ንሪኦ ዘለና ኣብ ቱርኪ ፍሉይ ዘተ ይግበር ከም ዘሎን ርክብ ኣብ መንጎ ኢትዮጵያን ሶማሊያን ብሽምግልና ብማዕከልነት ናይ ቱርኪ ይግበር ከም ዘሎን ዝኾነ ይኹን ውፅኢት ስለ ዘየምፁ ንኻልኣይ ግዜ ክራኸቡ ተሰማሚዖም ከም ዘለው ዋላ እኳ እቲ ናይ ኣቢ ፕሮፓጋንዳ ኣብቲ ሚድያ ኣብ ደገ ባሕሪ ወደብ ረኺብና ገለመለ እናበለ ዝዛረብ ተኾነ ኣብ ሶማልያ ረኺብና ኣለና እዩ ዝብል ኣነ እኳ ዋላ እንተ ዝሰልጠሙን ፅቡቅ ነይሩ ባህላየ ምክንያቱ ኣድየን ፍደደይ ንበዓል ሶማልያ ፍሉይ ሓገዝ ክትገብር ኤርትራ ዋጋ ትኸፍለሉ ምክንያት ኩሉ ይግባአኒ ዝብል መርገፂ እዩ ምክንያቱ ዕድል ክረኽቡ ከለዉ ኩሎም ንኤርትራ ኣብ እንዳ ሽግር ጉሒፎማ ካድሚ ዝኽእሉ ምዃኖም መፍላት የድሊ ኤርትራ ኣብዚ ሕጂ ዝግበር ዘሎ ፕሮፓጋንዳ ናበይ ክእትዋ ከም ዝኽእሉ ኢና ንርኢ ዘለና እምበር ብትኽክል ንዑ ናብኡ ዘቕንዕ ኩነታት ስለ ዘሎ ይኮነን ስለዚ ኣብ ቱርኪ ዝግበር ዘሎ ኣካይዳ ክልቲኦም ቱርኪ ኣብ ዝሓለፈ ንዝክረቱ ኮይና ቱርኪ ምስ ኢትዮጵያ ፍሉይ ርክብ ዝነበረ ሃገር እያ ኣብ ኩናት ናይ ትግራይ ዝግበረሉ ዝነበረ ብፍሉይ ድሮናት ካብ ቱርኪ ይመፅእ ከም ዝነበረን ነቲ ኩነታት እቲ ዘማእክል ዝነበረ ድማ መን ምዃኑን ኣብዚ እዋን እዚ ድማ እንታይ ዓይነት ኣጀንዳ ኣበጊስሎ ፅንሂለ ከርእየኩም ክፍትን እየ መጀመርያ ግን ካልእ ዲፕሎማስያዊ ምንቅስቃስ ናይ ኢትዮጵያ ድማ ምናልባት ገለገለ ሰባት ዘይረኣኹሞ ክትህልዎ ትኽእሉ ኢኹም እዚ እውን ስምዑዎ እስከ ኢትዮጵያ አንቂዶሞ ዘሎ ማለት እዩ ዜና ወኪል ስፑትኒክ በኢትዮጵያ ቢሮውን ከፍቷል። በቀጠናው የስፑትኒክ ዜና ወኪል ትልቁ ቢሮ እንደሆነ የተነገረ ሲሆን በዛሬው ዕለት የመክፈቻ መርሃ ግብሩ በዲዮፖል ሆቴል ተካሂዷል። በመርሃ ግብሩ ላይም የኢፌድሪ የፌዴሬሽን ምክር ቤት አፈ ጉባኤ አገኘሁ ተሻገር፣ የሩሲያ የፌዴሬሽን ምክር ቤት ሊቀመንበር ቫለንቲና ማትቬንኮ፣ የሩሲያ አምባሳደርና ሌሎች እንግዶች ተገኝተዋል። ታሪኩ ለገሰ በዚህ ዙሪያ ተጨማሪ መረጃዎችን ሊያደርሰን። ታሪኩ አጠቃላይ መረጃ ምን ይመስላል? በተለይም ተደርጓል ማለት ነው። በዚህ ጉብኝት አዲስ አበባ ላይ አድርጎ
شو أبزي زحلفة من البتا ميديا قال راهم مقتلوا تخليهم حلفت نايتي برلمان ناي رشا نبي تبيع كم زعتو تنفلو يا كبابلا كم استجبر لنا رينا لنا أمباسادر ناي رشا أبي تبيع زلوا ما بزوج زي أب دبلوماسي إثيوبيان رشان زلون زمدنا نوح تاريخ زلوا ويقال لنا بله أمحرنيا تزاربونيو أبكالك زيون إثيوبيا أفتق بحرز جبايو نابله تزارب زنبري سلزي نريو زلنا كونتات رشا مس أمريكا رشا مس إثيوبيا إنها تقرر باي مت أخم زلوان بمنطرو أكايداناي رشا أب سودان زجبر التديل تريناون أب سومالي لاند وانتفتنا لنا كنبل كلنا من نالبات مسير ترا زخوني يكون من قصاص أبزي latest إيرانان أب 2024 أبزو إيرانان أب منتهي ألو تناير تراناي رشان I don't know أمونغو رشان ኢትዮጵያን ዝካየድ ዘሎ ግን ሕጂ እውን ኣብዚ ንሪኦ ዘለና ብዙሕ ስምምዓት ተፈራሪሞም ከም ዘለዉ እቲ ስፑትኒክ ዝበሃል ዝነበረ ሚድያ እውን ካልኣይ ረይዎም እዚኦም ሰባት እዚኣቶም ናይ ብሓቂ ዲፕሎማሲስ ይፈልጡ እዮም ንሰብ ከመይ ጌርካ ትሕዞ ይፈልጡ እዮም እዛ ሰብ እዚኣ ሓላፊት እያ ናይ ራሻ ግለሰብ እያ ግን ሰብ እያ ማለት ኣብ መወዳእታ ኣደኮር ሰብ እያ እዚኣ ሰብ እያ ስለዚ ሰብ ስለ ዝኾነ ብፍሉይ ኣቀባብላ ክገብሩሎም ከለዉ ልቦም ይትንክፎም እዮም this has to be clear they know how to handle these people نسعادو كما يجركا تحقسهم كما يجركا شيء تبلو بيفلطيهم شبيه يفلطيهم زي يا كريدي كتبهم تخليها شو ابزي ناي سلسته معلت مبصحت قبر زلا تي سبونتنيك زبال ناي ميديا زنبره مدبرو اديس ابا غير ولو بو منصر دما سيتوبيا ناي نيوكلير ديل غيرهم كم زلو بالكالاي درجه نيوكليراوي نيوكليراو تكنولوجي نمتقام زبل مسراشا እንቆዝ ዘለዎ ዲል ገይሮም ከም ዘለዎ ዝገልጽ ሓበሬታ ኣለኹ ስለዚ ኣብ መንጎ ራሽያን ኢትዮጵያን ኣካል ናይ ብሪክስ ኢንክሉቲየን ኣብ ብዙሕ ዝተሓሓዘን ኣሎ ታሪኻዊ ምትእስሳር ኣለወን ስለዚ ራሽያ ምስ ኤርትራ ዝኾነ ይኹን ዓብ ዲል ክትገብር ኣብ ምዚ ሕጂ ዘሎ ኩነታት ተኽእሎ ዘሎ ኮይና ይስምዓንን ኢና ምክንያቱ at the end of the day ራሽያ ኣብ መንጎ ኤርትራን ኢትዮጵያን ቹዝ ግበር እንተተባሂላ ንመን ከም ትመርፅ መብዛሕትኡ ኤርትራዊ ክግምቶ ዝኽእል እዩ እንተኾነ ኣብ ፖለቲካዊ ኩነታት ኒውትራል ዝኾነ ስቴት ክትመርፅ ትኽእል ተስፋ ንገብር ቁጠባዊ ከም ድሌታ ከም ካልኦት ሃገራት ቁጠባ ናታ ሽርክነት ክትቅፅል ምስ ዝኾነት ሃገር ዲል ክትገበር ትኽእል እያ ራሽያ ኣብ ፖለቲካዊ ኩነታት ኣብ ወታደራዊ ኩነታት ግን ተስፋ ንገብር ኒውትራል ስታንስ ክህልዎ ፑቲን ግን ኣገይን ወላ ሓንቲ ኸይረኣና እንቋት ዝኣተወ ግምታት ክንህብ ኣይንኽእል ኢና ፍኮርስ ከምዚ ዓይነት ስቱድዮ ክኽፈት ከሎ ወላ እውን ናይ ስራሕ ዕድላት ፈጥር እዩ ከም ድማ ኣብ ራሽያ ናይ ራሽያ መደበር ኣብ ኣዲስ ኣበባ ኮፍ ኢሉ ኣንጻር ኢትዮጵያ ፕሮፓጋንዳ ክገብር ከም ዘይክእል እውን ግምት ምውሳድ የድሊ እዚ ሓደ ትርኩ ርኢና ኣለና ምስ ትርኩ ዝተገበረ ፅንዒ ኢለ ክመለሰኩም እየ ካልእ ድማ ተወሳኺ ኣብዚ ቀረባ ምሉእ ብምሉእ ሳይሞን ሓጎስ ዝበሃል ኣብ ኤክስፖስ ዝገበሮ ሕጂ እውን እንተኾነ ናይ ኣሜሪካ ስቴት ዲፓርትመንት ፍሉይ ልኡኽ ንኢትዮጵያ ኣትዩ ከም ዘሎ ዝገልጽ እዩ ናይ ዶናልድ ትራምፕ ምሕደራ ዝወከሎ ወይ እውን ካብቲ ኣብ ዘመነ ዶናልድ ትራምፕ ንመጀመርያ ናይ ኣሜሪካ ፍሉይ ልኡኽ ወይ እውን ብወቅዕ ዝኣተወ እኳ ኣይረኣኹን ግን ርክብ ተኻይዱ ከም ዘሎ ዝገልጽ ሓበሬታ ግን ወፂኡ ነይሩ እዚ ከዓ ስቴት ዲፓርትመንት ናይ ኣሜሪካ ምስ ሕጂ ዘሎ ኩነታት ድዩ ገለ ኣብ ኣዲስ ኣበባ ምስቲ ፎሬን ኣፌርስ ናይ ኢትዮጵያ ርክብ ከም ዘካየደ ንርኢ ኣለና for whatever reason ኢትዮጵያውያን ዲፕሎማቲካሊ ዓብይ ኣድቫንቴጅ ዘለዎም ኣብ ልዕለና እዚ ከዓ እንታይ እዩ ኢትዮጵያ ዝበሃል ኣብ ታሪክ ነዊሕ ተቐባልነት ዝነበሮ ሃገር ከም ምዃኑ መጠን ብዙሕ ግዜ ብካልኦት ሃገራት ደገፍ ኣለዎ እዩ ብቐሊሉ ክእመን ዝኽእል ሃገር እዩ ንዑ ድማ ቀዳምነት ክብዎ ንቡር እዩ እዚ ታሪክ ናይ ህዝቢ ኤርትራ ታሪክ ናይ ሃገር ኤርትራ ከቢድ ዝገብሮ ድማ መብዛሕትኡ ግዜ እቲ ፀላኢና እዚ ሃገር እዚ ስለ ዝኾነ እሱ ድማ ክላውት ኣለዎ ዲፕሎማቲክ ክላውት ይብልዎ እዚ ኣብ ዲፕሎማሲ ጭዋዳ ኣለዎ ነዊሕ ታሪካዊ መሰረት ዘለዎ ስለዚ ነዚ ዲካፕል ክትገብር ነዚ ቻሌንጅ ክትገብር ነዚ ብድሆ ክትፈጥር ተኮይንካ ቀፃሊ ዲፕሎማሲ ፃዕሪ ምግባር ከድሊ እዩ ኤርትራ ኣብዛ ዓውዲ እዚ ኩልና ንፈልጦ ኢና ኤርትራ ኣብ ዲፕሎማሲ ድኽመት ከም ዘለዋ ምክንያቱ ከምቲ ዝድለ ዲፕሎማቲስ ብዙሕ የብላን ብብዝሒ ድማ ኣይትዋሳእን እያ ኣብ ብዙሕ ኣይትጓየን እያ of course ኣነ ከም ዝመስለኒ ተስፋ ቁርፀት እውን ኣሎ እቲ ኤርትራ ሲ እዚ ማሕበረሰብ ዓለም ኣብ ጎኒ ኤርትራ ተሰሊፉ ወላ ክንዲ ዝደኸምና እንተደኸምና እውን ውፅኢት ከምፃልና ዝኽእል ኣይኮነን ዝብል እምነት ዘሎ ኮይኑ ይስምዓኒ ግምት እየ ዝብ ዘለኹ ብሓፈሻ ነዚ ኣብ ኤርትራ ዘሎ ጉያ ወይ እውን ድሩት ጉያ ናይ ዲፕሎማሲ ኢትዮጵያ ብዝለዓለ ብተዓፃፀፈ መንገዲ እዮም ዝጥቀምሉ እዚኣ ድማ ንኤርትራ ኣብ ሎንግ ተርም ኣብ ዝሓለፈ ነዊሕ እዋን ኣብቲ ዲፕሎማቲካዊ ዓውዲ ሃሲና ዝፀንሐ ነገር እንተሎ ሓደ
እሱ ምዃኑ ምግማት የድሊ ሕጂ ኸ ናበይ ገጹ ክኸይድ ይኽእል እዚ ጉዳይ እዚ ቀሲልና ክንሪኦ ኢና ሕጂ ክልተ ሰለስተ ነጥብታት ክበኩም እየ ብፍላይ ኣብዚ ሓንቲ ቪድዮ ኣውፅኦም ነይሮም እስከስምዑዋ አፈወርቂን ጋብዘው ጦርነት ባካሄዱባቸው የመጀመሪያዎቹ ወራት ሙላቱ ተሾመ በፕሮፓጋንዳም በዲፕሎማሲ መድረክ ሲሳተፉ እምብዛም ባይታዩም ባለቤታቸው ወይዘሮ መዓዛ አብርሃም ግን በተለይም ከቱርክ መሳሪያ አቅራቢና አምራች ነጋዴዎች ጋር በፈጠሩት ትስስር የብልጽግናው መንግስት ተተኳሽና ትጥቅ የሚያገኝበትን መንገድ በዱቤም በክፍያም ስለማመቻቸታቸው የሚያስታውሱ ምንጮች በጦርነቱ ወቅት ወደ ቱርክ ሲሄዱ የጉዟቸውን ሚስጥራዊነት ለመጠበቅ ሲባል በቱርክ አየር መንገድ እንጂ በኢትዮጵያ አየር መንገድ እስካለመጓዝ ደርሰው እንደነበር ያስታውሳሉ። ጦርነት ተገልብጦ ወደ አዲስ አበባ ፊቱን ሲያዞር ሙላቱ ተሾመ ሚስታቸውን ብቻ ሳይሆን እሳቸውም እንዲገቡ ተደረገ። ነገሩን እንታይ እዩ ኣብዚ እዚ ሰብ እዚ ኣብ ቀደም ናይ ቀደም ፕሬዚደንት ናይ ኢትዮጵያ ዝነበረ ኣብዚ ቀረባ ድማ ኣንጻር ኤርትራ ናይ ኩናት ከበሮ ክሃርም ጀሚሩ ዘሎ ሰብ እዮም ዝብሉ ዘለዉ ናይ ብሓቂ እቲ ኣጀንዳ ንምንታይ እዩ ፅንሕ ኢሎም ኤርትራውያን ክገልፅዎ ከለውን ክንሰምዕ ኢና ብሓፈሻ ግን እንታይ እዩ ዝፍትን ዘሎ እዚ ሰብ እዚ ቅድሚ ሕጂ ተልእኾናቱ እንታይ ነይሩ ኣብ ኩናት ኣብቲ ናይ ትግራይ ኩናት ዝነበረሉ ኣብ ቱርኪ ቀፃሊ ኣብ ነዊሕ ዲፕሎማት ናይ ኢትዮጵያ ኣብ ቱርኪ ስለ ዝነበረ ምስ ቱርኪ ዕምቆ ዘለዎ ምትእስሳር ከም ዘለዎን ነቲ ድሮናትን ተተኳሲ ናይ ድሮናትን ኣብ ምሽማት ንሱን ሰበይቱን ዓብ ግደ ከም ዝነበሮም እዩ ዝንገር ስለዚ ወላ እውን ቱርኪ ኣካል ናይ ኔቶ እያ ስለዚ ኣሜሪካ ድማ ኣብ ጎኒ ተጋሪ እያ ነይራ ኣብዪ ኣሕመድ ካብ ቱርኪ ንክገዝእ ኣይፍቀደሉን እዩ ነይሩ ምክንያቱ ኣሜሪካ ኣብ ጎኒቶም ተጋሩ ስለ ዝነበረት ኣይፍቀድን ነይሩ ግን በዓል እዚ ብሕቡእ ብመንገዲ ሶማልን ገለን ገይሮም ብዙሕ ምትዕፅፃፍ ብምግባር ኣፅዋር ክገዙ ይፍትኑ ኣብኡ ኣስተዋፅኦ ከም ዝነበሮምን ምናልባት እዚ ሕጂ ንሪኦ ዘለና እውን እንተኾነ እቲ ቱርኪ ዝበሃል ሃገር ኣብ ብዙሕ ነገራት ኢዱ ዝእቱ ሃገር ከም ምዃኑ መጠን ኣፅዋር ኣብ ምሻጥ ድማ ዝጓየ ሃገር እዩ ስለዚ ኣብዚ ጉዳይ እዚ ኢትዮጵያ ናብኡ ትኸዶ ዘላ ብፍላይ ናብ ሶማል ገፃ ትመፅእ ዘላ ዝደፋፍእ ዘለዎ ንሶማል ተቆፃፂሩ ነቲ ኣፍ ደገ ባሕሪ ክትመፅኦ ትኽእል ኢትዮጵያ ናብ ሶማልያ ገፃ እንድሕር ከይዳ ዝያዳ ክረብሕ ዝኽእል ቱርኪ ምዃኑ ስለ ዝፈልጥ እዩ እዛ ክትርዳእኩም ኣለዋ I have no problem መንግስቲ ኢትዮጵያ ወይ ሃገር ኢትዮጵያ ኣፍ ደገ ባሕሪ ወላ ዝኾነ ኣክሰስ ብሶማልያ ተረኺቦም ኣብዚ እዋን እዚ ኣነ ኤርትራዊ ኤርትራ የተገድሰኒ ካልእ ሰብ ካልእ ስምዒት ከልዎ ኽእል I really don't mind ንሶማልያ ኢላ ኤርትራ ካልእ ነገር ክትጓየሉ ትኽእል ምክንያት የብላ ዝብል እምነት እዩ ዘለኒ መንግስቲ ኤርትራ ናቱ ፖሊሲ ኣለዎ ኣብዚ እዋን እዚ ግን እቲ ናይ ሶማልያ ኣብ ኣዲስ ኣበባ ዕግርግር ዕግሽግሽ ዝብል ዘሎ ስለዚ ነዚኦም መራሕቲ እዚኦም ህዝቢ ሶማልያ ብሓቂ ተቆጢዑ ዘሎን ህዝቢ ሶማልያ ኢልካ ዲፕሎማስያዊ ንፁር ዝኾነ መንገዲ ምኽታል ፅቡቅ እዩ ነዞም መራሕቲ ኣብ ሶማልያ ዘለዉ ግን ንዖም ኢልካ ዋጋ ዝኽፈል ግን ክህሉ የብሉን ዝብል እምነት ኣለኒ ግን እሱ ድሓን ኣብኡ ዘመልክት እውን ኣይኮነን እዚ ናይ ሶማልያ መራሒ እንታይ ዝገብር ዘሎ እዮም ዝብሉ ንሶማልያ ኢዶም ዓፂፉ ንኢትዮጵያ ከም ዝምችኦም ገይሩ የሳልጠሎም ከም ዘሎ እንታይ ኢልና ነርና ቅድሚ ሕጂ ኣብዪ ኣሕመድ ናብ ሶማሌላንድ ከይዱ ኣፍ ደገ ባሕሪ ክረክብ ይኽእል ተኽእሎ ኣለዎ ምስ ዝብል ነርና ስለምንታይ እዩ ከምኡ ኮይኑ ነይሩ ንዝብል ኣርስቲ ሶማሌላንድ መን እዩ ዘለዎ በርበራ ዝበሃል ወደብ ኢማራት እዩ ዘለዎ ስለዚ ኢማራት ኣብዪ ኣሕመድ ንጅቡቲ ገዲፉ ናብኡ ንክመፅእ ስለ ዝደሊ ዝነበረ እቲ ድራማ ፈጢርዎ እሳ ግን ኣይሰርሐት ኣለዎምን ማለት እዩ እሳ ስለ ዘይሰርሐት ሓውሲ ደቂሳ ነታ እታ ጉዳይ እትያ ምስራሕ ምስ ኣበይ ተገብራሉ ሶማልያ ልክዕ ነታ ዕድል እዚ ናይ ቱርክ ማለት እዩ ነታ ዕድል እትያ ወሲዱ እንታይ ገብር ይፍትና ኣሎ ኒ ኣቢ ብመንገዲ ናይ መቃድሾ በቲ ሶማል ነቲ መንግስቲ ሶማል ዝቋፀሮ ሰብ ስለ ዝኾነ እሱ ብመንገዲ ፌደራል ገይሩ ኣፍ ደገ ባሕሪ ከም ዝረክብ እዩ ዝገብሮ ዘሎ ግን ኣብዚያ ከለ ነፅራ ዘለና ግን እዚኣ ግን ከዓ ንፅርቲ ግን እያ ልኡላውነት ናይ ሶማልያ ግዝኣታዊ ዶብ ናይ ሶማልያ ብዝጥሕስ መንገዲ ግን ኣይኮነን ክሳብ ኣብቲ ኣንከራ ተሰማምዕዎ ሶቨሬኒቲ ኤንድ ቴሪቶሪያል ኢንቴግሪቲ ናይ ሶማልያ ኣብ ከየጉደልካ ኣፍ ደገ ባሕሪ ክትረክበሉ ትኽእል መንገዲ ኢሉ ነይሩ ስለዚ እዚኣ እታ ብወቅዒ ዝሰማዕናያ ብሕቡእ ኣጀንዳ ዝግበር ዘሎ ስምምዕ እንታይ ክኸውን ከም ዝኽእል ኣብ ካልእ ኣርእስቲ ኣብ ካልእ ግዜ ክረአ ዝኽእል ይኸውን ብሓፈሻ ግን እቲ ኣብ መንጎ እዚኦም ሃገራት ዝግበር ዘሎ ብዙሕ ሓውሲ ድራማ እውን ዘለዎ ክንብሎ ንኽእል it's a very very delicate topic እዚ ናይ ሶማልያ መራሒ ድማ ነዚ ኩሉ ብዝተፈላለየ መንገዲ እዚ ናይ ቱርኪ ድማ ነቲ ኩነታት ተጠቂሙ ናቱ ኣጀንዳ ክገብሮ በቲ ኣፅዋር ንምሻጥ ክጥቀመሉ ከም ዝኽእልን በቲ ድማ ወደብ ናይ ሶማልያ ኤርፖርት ናይ ሶማልያ ዝቋፀሮ ወይ እውን ብዙሕ ኢንቨስትመንት ዘለዎ እንተሎ ቱርኪ ስለ ዝኾነ ኢትዮጵያ ናብኡ ገፃ ተኸይዳ ክረብሕ ዝኽእል ሶማልያ ቱርኪ እዩ ስለዚ ንረብሓናቱ ናብኡ ከምፃኣን ኢትዮጵያ ክፅዕር ይኽእል እዩ
So amongom tay kgbaru tsmemme aytወደናሎ ክቅጽል ምዃኑ እቲ ፕሬዝዳንት ናይ ቱርክ ድማ ብፐርሰናል ውን ክሳተፉ ዝደሊ ምዃኑ ኣብ ዝሓለፈ ስምምዕ ተዛሪቡ ነይሩ ናብተን ሃገራት ውን ክገይሽ ምዃኑ ናብ ኢትዮጵያ ናብ ሶማልያ ውን ክገይሽ ምዃኑ ዝንገር ነይሩ ብዙሓት ሶማልያውያን አክቲቪስትስ እዚ ቱርክ ትገብሮ ዘላ ቅቡል ኣይኮነን እዮም ዝብሉ ግን ወታደራዊ ዓቕሚ እንተዘይብልካ ሓያል እንተዘይኮንካ ግን ኣብ ኩሉ ግዜ ድሌታትካ ተጓዕፂፁ ክተርፈሉ ዝኽእል መንገዲ ከም ዘሎ ምግንዛብ ከድልዩ ሶ እቲ ኣብ መንጎ ክልቲአን ሃገራት ዝግበር ዘሎ ውዕል ይቕፅል ኣሎ ኣብ መወዳእታ ኣበይ ክበፅሕ ይኽእል ግን ኣይ ዶንት ኖ ምናልባት እዚ ሙላቱ ተሾመ ዝበሃል እዚ ብዚ ዘሎ ሰብ ዝረኣኹሞ ምናልባት ቆለጭ ኢልዎ ዘሎ ተንድሮናት ኣብ ኤርትራ ተታሒዘን ዝበሃላ ዘለዋ ናይ ኣዘርቤጃን ውን ንሱ ሸሚትዎን ነይሩ ክኸውን ስለ ዝኽእል ግምት ኣለኒ ውይ ዘብሎ ዘሎ ንሱ ክኸውን ከም ዝኽእል ሓደ ግምት ኣለኒ ሶ ብኩሉ መንገዲ ቅልጡፍ ዝኾነ ምንቅስቃሳት ንርኢ ኣለና እዞም ካሕዳማት ከምዚኦም ዝብሉ ነይሮም ትማሊ ግን ከምልክ ጀምሮ በኃይለ ሥላሴ አልፎ ደርገች ማስመለስ ያልቻለውን ወደብ እብነት ወለደቱ የወደብ ጉዳይን የኢትዮጵያ የትውልድ ጥያቄ እናረጋለን ብላችሁ ነው ያስቀምጣችሁት። ለምን ወደብ ከመጣ እንዳላችሁት በሰላም ይመጣ ከሆነ በእኛ አይደለም የሚወሰነው፣ በእኛ የትውልድ ጥያቄ በማድረግ አይደለም የሚመለሰው፣ በኤርትራ ህዝብ ፍላጎት ነው የሚወሰነው ሰላም ከሆነ። ስለዚህ የኤርትራ ህዝብ ራሱ ወስኖ ኢትዮጵያ ውስጥ እየመጣ ያለ እድገት ለውጥ ዝርድዋን ሕሴን እዩ ቅድሚ ክንደይ ዓመታት ተዛረበ እዩ ኣብ ደገ ባሕሪ እንድሕር ኮይኑ ኢትዮጵያ ስለ ዝደለየቶ ወይ ገለ ዘይኮነሲ ብድሌት ናይ ህዝቢ ኤርትራ ዝውሰን ስለምንታይ ኣብ ደገ ባሕሪ ናይ ኤርትራውያን ስለ ዝኾነ ዝብሉ ዝነበሩ እዮም ሶ ክትጥዕሞም ከሎ ከምዚ ክብሉልካ ኣብቲ ክሓስሞም ከሎ ግን ክጠልሙኻ ንቡር ከም ዝኾነ ኤርትራዊ ብጽቡቅ ገይሩ ክግንዘቦ ዝደሊ ነገር እንተሎ እዚ ኤርትራ ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል። ይሄን እንድንክድ እንድንረሳ እንድንሳደብ የሚፈልጉ ኃይሎች ሞኞች ናቸው። አናደርግም። እሱ በጣም ነው የምናመሰግነው የኤርትራ ህዝብና መንግስት ስላደረገው ነገር። አሳሊያ I'm really disappointed every time ነዚ ክትሰማዕ ከለኻ ናይ ብሓቂ ትሓዝን ኢኻ ምክንያቱ ከመይ ዓይነት ጎረቤት ከም ዘለውና ከመይ ዓይነት ሓደገኛ ጎረቤት ከም ዘለውና ንምግንዛቡ ዝኣክል ማለት እዩ ቢካዝ ክንደይ ግዜ ክጠልሙና ከም ዝገይሮም ትሓዝን ኢኻ ኤቭሪ ታይም ኤርትራ ነዚ በዚ ሃገር እዚ ከም ሕሱም ዝተበደለት ሃገር እያ ባት for some reason ka ብዙሕ ደገፍ ኣለዎም ኢንተርናሽናሊ ኤርትራ ንማንም ኤርትራዊ ትዛዕበየ ሓላፍነት ናቱ ሓድነት ህዝቢ ኤርትራ እዩ ነፍሲ ወከፍ ኤርትራዊ ነዚ ክሰምዕ ከለኻ ክትሓረቕ ትኽእል ኢኻ ምስ ሓውኻ ትሓረቕ ምስ ሓውኻ ይትበኣስ መሳርሒ ናይ እዚኦም ከይትኸውን ተደሊኻ እዚ ዘረባ እዚ ጥልመት እዚ ኩነታት እዚ ዘውህየካ ተኮይኑ ወይ ዝስምዓካ ተኮይኑ ንኤርትራዊ ሓውኻ ይተረብ ኤርትራውነት ኦፍ ኮርስ ኣብ ኤርትራውነት ንዝኣምን እምበር ነቲ ኤርትራውነት ንኸጥፉ ዓጢቖም ንዘለዉ ምሳቶም ኣነ ኣይ ዶንት ዋና ግዜ ከጥፋ ኣይደልን እየ ስካላ ርሲ ምናልባት ምስ ግዜ ክርድኦም ይኽእል ኸውን እዩ ኣብኣቶም ግዜ ከጥፋ ኣይደልን እየ እቲ ኣብ ኤርትራውነት ኣሚኑ ዘሎ ግን ምሱ ግዜ ንምሱ ይትበኣስ ምሱ ኣይትባላዕ ሳጥራ ያለበዋ ክብለካ ዝኽእል እዚ ክሕመካ ክእል እዩ እቲ ፀገም እኮ እዚ እዩ ረይዎ ኣብዚ ራሻ ሄዶ ያለው ነገር ያን ሰምታ ራሻ ሄዶ ፑቲን ሆይ አቤት ወይ ታንኮችን እዳን ያን የምከፍለው ታንኮቹ የሚጠቀምባቸው ኢሳያስ አፈወርቂ የሚባል ነው እና ወይ ባለቤቱን ጠይቀው ወይ ዳውን ሰርዝልኝ እንዴት ሓቂ እዚ ማለት የደንግጹን እንዲዮም ግን ሓቂኻ እንታይ ትብል ዘሎ አብይ አሕመድ ናብ ራሻ ምስ ከደ ምስ ፑቲን ምስ ተራኸበ እንታይ ኢልዎ ፑቲን በጃኻ ገለ ነገር ግበር እቲ ዕዳ ራሽ ሕብረት ሶቪየት ወይ ራሻ ኣብ ልዕሊ ኢትዮጵያ ዘሎ መዓት ቢልዮናት ዕዳ እቲ ታንኪ ይኹን እቲ መዳፍዕ እቲ ኩሉ ነገር ንሕና ይኮንና ንጥቀመሉ ዘለና ኤርትራ እያ ትጥቀመሉ ዘላ ምክንያቱ ማሪኾም ወሲዶም እዮም ኣፍንጫና ጠውዮም ኮራርምትን ኣርጊፎም ኩሉ እቲ ኣፅዋር ወሲዶም እዮም ኣንሕና ዕዳ ንኸፍል እቲ ንብረት እትግል ኣብ ኤርትራ እዩ ዘሎ ምናልባት ንኣዘርቤጃን እውን ከም ዓይነት ኢሜይል ከተድለየኩም እያ ኣይ ቲንክ ንግረ መንገድኩም ተሓቅዝ እዩ ሻዕብያ ነዚኦም ከከሪፉ ኣፍንጫኦም ጨፍጭፉ እቲ ንብረቶም ዝወስደሎም ስለዚ ናይ ብሓቂ እዮም ዝቁጥዑ የሕዝኑኻ እዮም ማለት እቲ ይስምዖም ይኮት ኩነታት ግን ኣገን ጅግንነት ናይ ህዝቢ ኤርትራ ናብ ተብልዎ የብልኩም ንሱ ይተሓክል ወይ ሻዕቢያ እኮ የሚዋጋው ከደርግ ላይ በደርግ ዘመን ከኛ የዘረፋቸው ናደው ከሚባል ክፍለ ጦር የዘረፈው እንትን ታንክ ነው ታንክ ዩ እዚ ምስክርነት እዩ ከይፈተኻ ትምስክሮ ነገር እዩ ንቐፅል ኣብቲ ካልእ ውስጥም ላለው አማራ ክልል ውስጥም ላለው ሌላም ቦታ ላለው ተጠያቂው የኤርትራ ፕሬዝዳንት ናቸው የኤርትራ ፕሬዝዳንት ነብይም አይደሉም ምንም አይደሉም የነጻ ሀገር ፕሬዝዳንት ናቸው
እሱ ነው ሞላው አማራን ህዝብ አስፈታለሁ ብሎ ፋኖን አስፈታለሁ ብሎ ጦርነት ውስጥ ገብቶ ተሸንፎ የወጣው። ትግራይም ሰዎች ናቸው ማሰባቸው አይቀርም። አያዋጣንም፣ ይሄ ሰውዬ ሊጫወትብን ነው የሚፈልገው፣ የከፈለንም ለዚህ ነው። ኢንተርቪዎቻቸውን ስትሰማ አይ ይሄ ከፍሎን ምን ብሎን እርስ በርሳችን እንድንጋ Thank you professor. Tunko قنوع زارب اب ኢትዮጵያ ካብቶም ውዕዳት ጽቦ ነገር ዝዛረብ ፕሮፌሰር እዚዩ እንታይ ዝብል ዘሎ ናይ ትግራይ ጉዳይ ናይ አምሓራ ጉዳይ ናይ ኦሮሞ ጉዳይ ናይ አፋር ጉዳይ ናይ ሶማል ጉዳይ ናይ ኩሉ ኣብ ኢትዮጵያ ዘሎ ጸገም ኤርትራ ያ መባል ኤርትራ ፕሬዝዳንት ኢሳያስ ይዝባሃል yes ፕሬዝዳንት ኢሳያስ ኣብ ርእስኹም ዝቕመጥ ጸላኢ ስለ ዝኾነ ወይ እውን ኣብ ርእስኹም ስለ ዘሎ መሬትኩም ከም ዘየለ ርጉጽ እንዲዩ ኢሳያስ ከም ነብይ ኮነ ወይ ካ መልአኽ ኣይኮነ ወይ እውን ፍሉይ ሓይሊ ኮነ ኣብዚ ኩሉ ቦታታት ከም ዝገብረልኩም ናትኩም ድኽመት ናትኩም ጉድለት ናትኩም ሽግር እዩ ናብ ኢሳያስ ኣይተልግብዎ ይብሎም ኣሎ and that's a fact እዚ ምባል ኣድላይ እዩ ምክንያቱ ኣብ መወዳእታ እቲ ዝሓሶት ናቶም እንተተደጋገመ ንዓና ሓደጋ ዝወጥቀና ነገር ምዃኑ ምግንዛብ ስለ ዘድሊ ንስገር እስከ ኣብቶም ካልኦትካ ቦታን ማንም ሰብ ኣይተቐበሎን ሕመራይ ዘይፈልኩ ክሳብ ሕዚ ባንዳ ኢሉ ዝወስደኒ ወዲ ምዕራብ እውን የለን ሰሜን ምዕራብ ባንዳ ይብለኒ ማእከላይ ባንዳ ይብለኒ እዚ ኩሉ ጸለመ እናተገበረ ብዝኾነ ይኹን መንገዲ ኣብ ትግራይ ነዚ ጸለመ እዚ ከም ቁም ነገር ወስዱ ዘሰራስር ህዝቢ የለን ዘሰራስር ጌታቸው ረዳ ምስ ብርጌድ ንሓመዶም ፕሬዝደንት ግዚያዊ ምምሕዳር ትግራይ ጌታቸው ረዳ ምስ ላዕለዋይ ጉጅለ ልኡኽ ብርጌድ ንሓመዱ ኣብ ከተማ መቐለ ዘትየሎም እቲ ኣብ ከተማ መቐለ ዝተኻየደ ዘተ እቲ ፕሬዝደንትን ላዕለዋይ ልኡኽ ዓለም ለኸ መንቅስቓስ ብርጌድ ንሓመዱ መምር ናይ ትግራይ ፖለቲካዊ ኩነታት ክሳዕ ክንደይ ጠፋሽን ተስፋ ዘይብሉ ምዃኑ ብምንታይ ኢኻ ትፈልጥ መሲልኩም ነዚ ሓደ ሰብ ግለሰብ ቫኬሽን ክገብር ኢሉ መፅኡ ዘሎ ናይ ላዕለዋይ ዓብ ሓላፊ ገለ ክብል ስለ ዝጅምር እንታይ መስለካ ንኹሉ ነገር ብዓቕሚ ነፍስኻ ኢኻ ትሪኦ ጌታቸው ረዳ እንታይ ኣለዎ nothing ኣብ ዝበሎ እዩ ዝገብር ዘሎ ትማልና ዓቢ ከምዚ ኢዶ ቆልዓ ኢዶ ማሙሽ ኢዶ ብሽክሌታ ዝጠፍኦ ዶ ዕዳ ዝነበሮ ዶ ተለቃሕ ዶ ብስለ ደይብሉ ዶ ጉዕ ዶ ገለ ዶ ዝብል ዝነበረ ሎሚ ኣቢ ኣሕመድ ዝበሎ እሺ ጎይታ እዩ ዝብል ዘሎ ነቲ እሺ ጎይታ እዩ ዝብል ዘሎ ኣብ ትግራይ ተቐባልነት ዘይብሉ ግን ኣብ ጎኑ ተሰሊፉ ነዚ ሰብ ዝመፅኡ ዓብ ሓላፊ ክብሉ ከለዎ ተጋሩ ተስፋ ትቆርፅ ኣሎ because they don't have anything ሓይሊ ዘለዎ ሰብ ነዚ ሰብዚ ወይ ወታደራዊ ዓቕሚ እንተዘለዎ ነይሩ ጌታቸው ረዳ እዚያ ዝገብራ ዘሎ ንባዕላ እዚያ ፖስቸሪንግ ዝገብራ ዘሎ እዛ ስእሊ እዚያ ዋጋ ከም ተኽፍሎ ይፈልጥ but again these people are losers ወላ ሓንቲ እንተዘይብልካ ክልቲኻ ሓደ እዩ birds of the same feather flock together ይብሉ ሓደ መንፈሪ ዘለዎም ኣዕዋፍ ብሓደ ይነፍራ ዝብል ከምታት ዓይነት ያታ ምሳሌ ናይ እንግሊሽ ንመለስ ኣብዚ ሚካኤል ዝምራሕ ጉጅለ ህወሓት በሪ ሰላማዊ ዘተ ከም ዝዓጾ ኣመላኺቱም ምክንያት መበል 50 ዓመት ምጅማር ብረታዊ ቃልሲ ካልኣይ ወያነ ትግራይ መስረት ብምግባር ኣብ መጽሔት ወይን ኣብ ዝተሓተመ ጽሑፍ ነቶም መበል 17 ውድዋዊ ጉባኤም እኹል ምርዳእ ዘይተገብረሉን ምልኣት ህዝቢ ከይሓልኻን ንኹነታት ዘየጋናዝበን ስለ ዝኾነም ክጸንሕ ኣለዎ ዝብል ቋም ዝሓዙ ኣባላት ማእከላይ ኮሚቴ ፈጻሚ ስራሕን ቁጽር ማእከላይ ኮሚሽን እቲ ውድብን ብክሕደት ዘርዚሩ ኣሕቲሞም ኣሎም ሽም ዝርዝር እቶም ኣብቲ ጋዜጣዊን ተቐሚጦም ዘሎም ፕሬዝደንት አቶ ጌታቸው ረዳ ሓዊሶም 20 ኣባላት ማእከላይ ኮሚቴ ውሓት ዘለዎ እዮም እዚ ብቐጻሊ ዝሰጋገርን ንምእራም እውን ዘይከኣል ፍረጃም እቲ ብዶክተር ደብረጽዮን ገብረ ሚካኤል ዝምራሕ ብሕፅር ዝበለ ብደብረጽዮን ዝምራሕ ዘሎ ጉጅለ እቲ ኣብ ኣዲስ ኣበባ ዝተገበረ ናይ ሰላምታን ናይ ምትሕቑቓፍን ኣብኣ ትውዳእ ንካሜራን ነቲ ሕብረት ኣፍሪካ ንስእሊ ዝጠቅም ዳኣምበር ንፎቶሾፕ ዝጠቅም ዳኣምበር ኣብ ባይታ ስለ ተሰማምዑ ይኮነን ስለዚ እቲ ጉዳይ ከም ዝሞተን ኣብ መንጎ ክልቲኦም ዘሎ ኣፈላላይ ድማ ብወቅዒ ኣብ ሓውሲ ባእሲ ገጹ ይኸይድ ከም ዘሎ ኢና ንርኢ ዘለና ኣብ ከምዚ መድረኽ ዘላ ድማ ሓገዝቲ ናቶም ኢሎም ዝመፁ እንታይ ይብሉ ኣለዉ ዝስምዑ ሓመዱ መጀመርታ ዝተረጋገጥ ትግራይ እዩ ዝደሊ ንዓ ይተቓሊሱ ብርጌድ ንሓመዱ መጀመርታ ዝተረጋገጥ ትግራይ እዩ ዝደሊ ንዓ ያኒ እንታይ ኣብዚ ኮመንት እንታይ ይብሉ መሲልካ ብዙሓት እስኻ ዳሞ ኤርትራዊ ዲኻ እስኻ ዳሞ ኤርትራዊ ከምኩን ኣነ ግርም ደስሓውን እንታይ መሲልካ ከምዚ ኤርትራውያን ክንኩንስ ባህጊ ዘለና ገለ ኢኻ ድመስሎም ከምዚ ታሽሚ ድመስለኩምሽ ከምዚ ኤርትራዊ ክንከውንስ ድሌት ገለ ዘለና ኣነ ኤርትራዊ ምዃን የፈንፍነኒ እዩ ኤርትራዊ ክኾን ኣይደለኒ ኣነ ኣጋጣሚ ኣብኡ ስለተወለድኩ ኣቦይ ኣባሓጎይ ገለሲ ኣብዚ ኤርትራ ተባሂሉ ዘሎ መሬት ስለ ዝፀምሑ እምበር ኣነ ኤርትራዊ ክኾን ፍቕሪ ገለ ደለን ወይ ከምዚ ህንጥይነት ገለ ደለን መሲልኩም ማለት እሱ ድሌትካ እንድዩ ደደለኻ ክትከውን ትኽእል ኢኻ
بحيل ون إيرترا وكون زبلا كسب كم زي الفلوتيو بتقين بتجن تي حكينا intentions ويدليتات ناتهم بعفون كقلصوها خلوا مسمعنا تنشتي ولدو من قارن أقداسيو وزيهم كسر حقلهم إثيوبيان إيرتران زلوا كونز ويك زلوا بوليتيكا خناتات كم زلوا قينو من إثيوبيا زوجهم ببوانو ناي ربح قداي ناي إيشو قداي لو إيرترا بس أي بحر تتحيزو خالوتن ناي العلاونة إيرترا ونا بحطوا تزخيل بزح إيرترا ون جزح خجبر زخيل مالت بروكيروت أجندة عندهم تزلوا سرعة حلينا عدنا دعنة نحنا بزول عينات إجنست تقالسس عرنو خيل زجبر أجندات اللي على يوم نالبات مسوسية تحايزو مسوسية بيخسر حقلهم زقمتكم موضوع لنتايو بإثيوبيا فلوت ينتايكم توكم مريتن عدكن دهيواتكم الحردات خذوا الكايت بروبوزالكم دحر تقبيلاتو عدكن مريتن يحتوكم تخلقوا الزلالة توكم نجراي كلوني سخون كتايكتو يخم تسمع معكم حزب بركين حمود سينا بإثيوبيا خيرهم بسرعة دلوس وعودنا غو بحرنا غو عدنا حليفهم كهو يوم زيهم شيء تعدي لهم يخصهم وكم تعانتوا زول كام استقراك سلف خلهم جنانا بإثيوبيا خيم زعمات حزكم زتوهالكم أجندة له بزيت تحاحزو تاخم تسمع معكم مسكن قرنا نحنا على إيرترا منقستي لنا حزبي ورغي تأتيو دمصوتي زمرصو دوبات زحلو بحر زحلو أو ثريتي زلو سلطان يلا وتهدر وسرعتي زلو زينا عيمسو زحات سبات زبأسني صلولات سلزخوني مزبأسو نمبر أبرياليتي منقستي لنا بتهاجر حقراون حزبهم كلنا زلو منقستي لنا أنا نصن معريها أو أنا حيش كابو قالوا قبعتات بدمسي مرات أبو أمبري خون أفنيا خون إكسكيتيف خون أنا حيش كابو تزمرت أن حزب غاز بإيرتراي أبدأ جهلو وأبتفعل عليهم معتي حلو صوت جيجا نيساس حلاو تاريخ حلاو لوند حلاو ناس النت إيرترا جيركا نزقاهم زل أكل كا سلطان كم زي بقولوا بزعب عدوم بزعب مريتون كزارب حلاف النت كم زي بقولوا جيركا مزراب مجمرتا جوجيو دكتور دقاقين كازول كايو إثيوبيا بمسرات نحنا سوانا قال زبل الكال خازينا أي أب تاريخ الزما يمر كون النت يقولن نحنا إثيوبيا بمسرات كرة قبلنا جخر أي قربنا هذا كلاي بمسرات إثيوبيا أنا ناتي إمنت دحر مني لك يا إثيوبيا تبهال مبر كرمي إثيوبيا ينورتن ناي أف تاريخي بهالاي صوتواي سلازي إثيوبيا تبهال تامنيليك زفتراي تهازن رئاز لنا كاودو أكلاتهم تيو بزيز نور حدا أكل كعفر ميهو السنة بتا إزي آيا إثيوبيا أنا أي سلازي كدمزين يرى آيا إثيوبيا بالنا حبا تدرولو عبي تقابل سبيو للعلميو زغزفة عبي الخبر سبنايو أو يقلل لنا ممري سنتو كفلوم أو أبزيا حنت نجر مالت من البعث نتي أبير ترازل له زبون متحساسة بكتكون أعتقد مي تايب لكم نيرة توم إثيوبيا زم إثيوبيا زبحالو بعبيو تهاجر مالتيو نحدث نمسحاب زجبروا كايدا زجرميو مالتي نزل سبز زجبروا زلوا كايدا كتريو خلها بتحدى تجرم من دقة بتخالد ما من البعث السبزي أبزخون بوتا كم زعينت كبر كركب زي كل تنيرو كالو دما كم زعينت كبر كركبين هايلم تومسون كوف زلو خدو خليهم صبغيو أبسون كوف زلو اللي انت بالكون صبغ يكون بحفشة إزبير تراون we need to learn something معناته نمنتاي دم زلو نزوم كاب دغز مسو إيرتراويان حد صبغ كبابلا كبرولهم كله نزيوم سلمتاي كم زي قبر قليلو منين زبل سبت ريخه علم وددر مخانا كتفلت كتكلالك دك سبات دما بتفطروا متاي لهم كمزي كبرك وهابهم يدليو everybody wants قال عن attention بفلايتي دك سبات دليو نغرات الله سلازي كومو مغبار نتسب صحابنت كفطر كم زخل سلازي امين تغارو نجيهم كم زخ غبر خلون بعينو قطبه خريو خلو توريزم سلازونه قالوا كميلهم تمتيهم اتاك عملهم ገንዘቦም አራጊፎም كملاسيهم سلازي whatever it is زم سبات زياتهم ግን كسكندي سب نمحاس سقمت خدهم زغل ولا زي تكم سبيخون زي حنتيا كاليتي نملا سابزي عجوجو كبلت انا كلن كتاحزلكم سلوز دلوغي بب حدا كابز ملسن تمليسه نقولو قبلك نقولن كتاحزن سلوز خونكو
አፍትናይ ስርዓታዊ ለውጥ ዝምልከት ሕቶታት ይለዓል እዮም ሕዚ ብዙሕ ግዜ ኣብ ኤርትራ ዘሎ ፀገም በቃ ህግደፍን እዩ ስርዓት ኢሳያስ ጥራሕ እዩ ንሱ ተተኣልዩ ለውጡ ክመፅእ ህዝቢ ኤርትራ ክሓልፈሉ እዩ ንዓዱ ክምለስ እዩ ዝብል ከም ባህጊ ዝተተሓዘ ከም ዕላማ እውን ተተሓዘ ነገር ኣሎ ንስኻትኩም ቅንዕና ዝሓዝኩሞ ፖለቲካዊ ቅንዕና ይሰርሕን ግን ካብ ዝብለሎ ስምምዕ እዩ ውዕሊ እዩ ሕዚ ምስ ካልኦት ናይ ዓለም ለኸ ተመኩሮታት ይተሓሓዙ ሕዚ ንኣብነት ኣብ ሊብያ ዝነበረ ናይ ጋዳፊ ናይ ሊብያ ፀገም እዩ ስለዚ ጋዳፊ እንድሕር ዳኣ ተኣልዩ ኣብ ሊብያ ስርዓታዊ ለውጢ እንተምፅኡ እቲ ህዝቢ ክሓልፈሉ ይኽእል እዩ ካብ ዲክታተርሽፕ ክነገላግሎ ንኽእል ኢና ተባሂሉ ከምኡ ዝተገብረ ናይ ምዕራባውያን ኢድ ኣታውነት ሓልይዎ ድሓርቲ ስርዓት ምስ ተበለ ሕዚ ሊብያ ናይ ሸፋቱ ዓዲ እያ ነቲ ህዝቢ እውን ኣይጣዕሙን ኩላ ኩሉ ከምቲ ትሪኦ ዘለኻ ማለት እዩ ኣብ ካልኦት ዓድታት ተገበረ እውን ከምኡ ስርዓታዊ ለውጢ ንኽመፅእ እዮም ካልኦት ምዕራባውያን ድፊት ዝገብሩ ካልኦት ናይ ውሽጢ ዓዲ ከምዝከማኹም ዝበሉ ተቃለስቲ እውን ድፊት ይገብሩ ግን ድማ እቲ ዝመፅእ ነገር ኣይሕሰበሉን እዩ ዝብል ናብ ስርዓት ኣልበኝነት እውን ክሰጋገረሉ ዝኽእል ዕድል ኣሎ እዩ ይብሉ ብርጌድ ሓመድ ኣብ ኤርትራ ለውጢ ከምፅእ ይኽብል ከሎ ስርዓታዊ ለውጢ ከምፅእ ይኽብል ከሎ ኣብ ኤርትራ እንታይ ዓይነት ስርዓት ካህንፅ ስለ ዝብህግ እዩ እዚ ድሕሪ ኢሳያስ ዘላ ኤርትራ ሓሲብኩም ላዲኹም ናይ ምዕራባውያን ኢንተረስት ኣሎ ከምቲ ናይ ኤርትራ ዘላቶ ናይ ስትራቴጂክ ኣቀማምጣ እውን ከምኡ ድማ ኣብ ውሽጢ ዘሎ ሓይልታት እውን ከምኡን ናይ ባዕሎም ኢንተረስት ዘለዎም ኩሉ ይኽእሉ እዮም ባዕሎት ናይ ኤርትራውያን ቃልሲ ባዕሉ ኣብ ደገ እቲ ናይ ሕዚ ብርጌድ ሓመዱ ምንቅስቃስ ይዓብልልዎ እምበር ብጣዕሚ በዝሒ ዘለውን በብዕላማ እውን እንበይነን ዝኾነ ውድባት ነይረ እቲ ቃልሲ እውን ተበታቲኑ ፍረ ንኸይፍር ንዝሓለፉ 30 ዓመት ከምዚ ንኽበታትን ዝገበሮ እውን ንስ ቀንዲ ጉዳይ ስለ ዝነበረ እንታይ ዓይነት ስርዓት ኢኹም ክተምፅኡ ሓላፍነት ትወስዱ ዶ ምስ መን ኮይንኩም ክትሰርሑ እንታይ ኢኹም ክተምፅኡ ዝብል ናይ ብዙሓት ሕቶታት እዩ ከመይ ኢኹም ትሪእዎ ኣነ ግዴታ ኮይኑኒ ማዕበል ይዘውር ስለ ዘሎ ብዝኸባቢ ብዛዕባ እቲ ማዕበል ይዛረብ ዘለኹ እምበር ኣርእስትና ክኸውን ዝግብኦ ኪነ ኢሳያስ ዘላ ኤርትራ እዩ ወዲእና ኢና ኢሳያስ ንዓይ ምዉት እዩ ስለዚ ብዛዕባ ምዉት ልዕሊ ሰዓት ክንዛረብ እውን ኣይንተገበአን ግን ንሱ ስለ ዝነበረ መእተው ኢና ክንዛረብ ንኽእል ኢና ኣብ መቐለ ኣብ ዓዲግራት ኣብ ኣዲስ ኣበባ ዑደት ክንገብር ክንዛወሩ ከለና ኣብ መቃብር ኢሳያስ ኢና ዑደት ንገብር ዘለና ፖለቲካሊ ኢሳያስ ሞይቲ ኣብ ርእሲ ሰብ ክህሉ ይኽእል እዩ ኣብ ኣተሓሳስባ ሰባት ክህሉ ይኽእል እዩ ኣብ ባይታ ግን ኢሳያስ የለን ኣብ መቃብሩ ኢና ቃለ መጠይቕ ንገብር ዘለና ናይ ሎሚ 3 ዓመት ቅርኒ ኣፍሪቃ ተቆፃፂረ ወኪል ናይ ዝኸባቢ ኮይነ ኣሜሪካ ምሳያ ክትዛረብ ዓለም ምሳያ ክትዛረብ እዩ ዝብል ነይሩ ብርጌድ ሓመዱ መፅኡ ሕጂ ኣብ ኤምባሲ እዩ ዘለወሉ ኣብ anyway ንሰብ ኩሉ ግዜ ወላ ንዓሻውን ፅኒልካ ስምዓዮ ገለ ቁርብቁም ነገር ክትረክብ ትኽእል ኢኻ ዝብል ዘረባ ስለ ዘሎ እዩ እቲ ዝዛረቦ ዘሎ ንገሊኦም ሕጂ እንታይ ዝመስሎም መሲልኩም ከምዚ ዓብይ ለውጢ ከምፅ ኣለዎም ዝኽእል ወይ እውን ዓብ ነገር ዝተበፅሐ ነገር ከም ዘሎ ገይሩ እዩ ዝዛረብ ዘሎ ኣነ ዝገረመኒ ግን ሓንቲ ነገር እያ ገሪማት ነዛ ኢንተርቪው ኩላይ ሰማዕኳን ቲም ናተዮም ገለገለ ክፋላት ገለ ኣገዳሲ ዝበልኩም ቆሪፅኩም ሃቡን ኢለ ቢካዝ ናይ 2 ሰዓት ከምዚ ዓይነት ዘረባ ክሰምዕ ድሌት ስለ ዘይብለይ ሕጂ እንታይ እዩ እዚ ንሪኦ ዘለና ኣነ ሓንቲ ተገንዘብኳ ነገር ተሎ ላይክ ጥርሑ ዘሎ በርሚል እንታይ እዩ ብዙ ድምፂ ዝገብር እዩ ኣነ እቲ ተቃዋሞ ዝበሃል ብፍላይ ከምዚ ዝሓለፈ ዓመት 2 ዓመት ገለ ይእከቡ ዋዕላታት ይገብሩ ኣብ ቴክሳስ ጌርና ኣብ ካናዳ ጌርና ገለ ክብሉ ከለዎስ ገለ ነገር ዝጭበጥ ነገር ይህልዎም ክኸውን ዝብል ግምት ነይሩኒ ማሲ እዚ ኩሉ ጠራርዕ እናበልካስ ገለ ነገር ክህልወካ ኽእል now what I realized ኣብዚ ሕጂ ዝተገንዘብኮ ግን they have literally nothing ወላ ሓንቲ የብሎምን ባድላ ጌርካ ትዘውር ኣለኻ ኣብቲ ዓዲ እንታይ እዩ ንሻዕብያ ስጋት ክፈጥረሉ ዝኽእል I mean, Shabia is like doing pretty well. Shabia is منقسي إيرتراس أبزواني زي كابز حلفاء أسرع عمت أبز بلد condition يزلو بخلو ملك مالتي بخلو diplomatically, economically, militarily بخلو أتنفيسي يزلو so انتهي زبل زلو زي there is literally قال بقال كابزي أتوم تسفيلن يعني كله دما أفتقراي كوينو كمز قبر كله دما نسبة إيرتراس بلد سيزي because اليوم سبازي أتوم نسبة إيرتراس على سلو زلو جيرو يمكشت ويفتنو نيرو أنا نمن كم زك على سي بقالوا أبزانة تشيرو الكميو أنا أبتقد ميتي بكم نيرة تقال سناتو كله تقال سناتو متى مخانو حمدو مجمرت استرجعت تقاعي زدلي نعاي تقالش برجعنا حمدو مجمرت استرجعت تقاعي زدلي نعاي تقالش
it's clear نمن يقالس كم زنبر مليسات لقن راسم عوازا وعرو حفتنا أسد برجيد محمدو مجمرتا استرقاقت تقرأي الزلي مانياتو نعاي تقاليسو نعاي صدرانا قتلو نعاي أدي أبوي أبزدق قتلو نعاي ليو دستغ أفسيسو نعاي ليو ببتر جيروني إرتاوان وديو نعاي ليو داسات أفريسو نعاي ليو نيرتاوان أسنيتو نعاي ليو ميسايل دربيو نعاي ليو كساب حجخا سلام نهزبي إرترا خليو ومزلو علامة برجيد نحمدو سلام ناي تقرأي ترايو أتصل anyway كم زاتري وازل لهم زا ما يفلت كوان زا وعرو حفتنا اب يوتيوب ونريا بليز لايك بروا سبورت بروا ديك نسيا ميديا واحد سلازلنا كما تاك خلالون ني بحق تحق سايلاتو علامه مزي تي نسوز مرحو زلو وجلي قبل عليه حزب ኤርትራ እንወትና ወረደ ሰላምን ርቃትና ትግራይ ዝቅ አለስ ምዃኑ ካብ አፉ ሰሚዕኩም ኣለኹም ካብኡ ዝፍለ ፍሉይ አጀንዳውን ክህልዎ ይክእልኒ but that's it ካብዚኣቶም ትፅቡቕ ነገር ከምዚ ጌርካ ካብ ኣፎም ክሰምዖ ከለኻ ነገራት ይንፅረልካ ንእሽተይ ወለዶ መብዛሕትኡ ይርድኦ እዩ ግን ነቲ ዝበፅሐ ግን ዘደናግር ኩነታት ስለ ዘለዎ እዩ ምናልባት ኣንቲ ኣብዚ ፖስት ርየ ነይረ ኣነ እውን ደስ በለትኒ ተስፋኒ ውሳውፅዋ ዝነበረ እዩ መንግስቲ ዶናልድ ትራምፕ I really hope ኣብዚ ሓለፈ ኣብ 2018 ብዝወሰዶ ተበግሶ ኣብ ቀርኒ ኣፍሪካ ናይ ሰላም ሃዋህው ፈጢሩ ነይሩ ሕጂ ድማ I hope ነዚ ሕጂ ዘሎ ኩነታት ተጠቂሙ ድማ በዚ ሕጂ ዘለዎ ማንዴት ኣብ ቀርኒ ኣፍሪካ ንሰላም ርቃትን ክሰርሕ ተስፋ ንገብር ዝብል ፖስት ገይሩ ፅቡቅ ዝኾነ ዘረባሪ እዮ ምስቲ ብፍላይ ሕብረት ኣፍሪካ ኢልዎ ዘሎ ነቲ ገዳውን ከልዕሎ እሞ ፅቡቅ ዝኾነ ዝምድና ንክሓትት ሓቲቱ ነይሩ ምስቲ ሕብረት ኣፍሪካ ኢልዎ ዘሎ ህዝቢ ኤርትራ እውን ነዚ ኢና ክንፅውዕ ዘለና ሎቢ ክግበር ዘለዎ I'm pretty sure መንግስቲ ኤርትራ ኤምባሲ ናይ ኤርትራ ኣብ ኣሜሪካ እውን እንተኾነ ንዑ ይፅዕሩ ከም ዘለዉ ብሓፈሻ ሰላምን ርቃትን ኣብቲ ዞባ ክሉ እየ ዝደላነ ውግን ወረ ውግን ዘርብሖ የለን ህዝቢ ኤርትራ ድማ ኣገይን ዕላማ ኣጀንዳ ናይ ኢትዮጵያ ካብቲ ናይ ልምዓት ሓሳብ ከተራርፍዎ ስለ ዝደልዩ ሚተራታል ኣብዝኻ ቴምፕሬቸር ሰት እንገብሮ ኢና ቴምፕሬቸር ኣለና ናይ ኩሉ ናይ ስሞልድን ናይ ሚተራት ኩሉ ትሒዝዎ ዘሎ ማለት እዩ ካብኡ ብድሕሪኡ እንዳመኸኸ ናብ ሞልተን ስቴት እናኸደ ከይድ ማለት እዩ ኣብኡ ሜል ኤንድ ፊሜል ኣለና ሞልድ ኣለና ማለት እዩ ኣብቲ ሞልቲ ታቐፅ ዘይንያ ዘለና ስራዓና ታቐፅ ተሰሪሓ ተወዲያላ ናይ ሞዳታ ማለት እዩ ሽዑ ናብታ ደሊንያ ዘለና ልክዕ ካሊብሬሽን ታንክ ኣለና ካብቲኣ ዝጅምረልና ማለት እዩ ካብ ናታ ልክዕ ናይ 160 ዲና ደሊና ናይ 200 ዲያሜትር ደቢኤም ኤምኤም እዩ ዝልዕከን ዘሎ ብዛ ብኡ እንዳኸድና ንኸይድ ማለት እዩ ንዓተና ንኸይድ ንሳ ወዲና ሽዑ መዝሓሊ ኢና ንጅምር እዚ ኩሉ ታንክታት ዘሎ ኩሉ ሙሉ መዝሓሊታት ከና ወዲና ኣለና ኣብኡ ማርከር ኣላትና ሽዑታ ናይ ሞዳታ ንዓ ሒዛታ ናይ ሞዳታ ቀጥቶ ተውፃልና ማለት እዩ እንታይ ንርኢ ኣለና ኤርትራ ብዙሕ ናይ ልምዓት ፕሮጀክታት ከም ዘለዋ እዚ ነገር እዚ ቀፃሊ ክንሪዮ ዘይምኽኣልና ድማ I'm really not happy እዚ ነገራት እዚ ናይ ብሓቂ ንመንሰይ ኤርትራ ንህዝቢ ኤርትራ ብደገ ዘሎ ብፍላይ ሞራል ከስንቆ ዝኽእል ወላ ውሽጢ ሃገር ዘለውን ዝፈልጣ ይመስለኒ ብዓብዩ ስለዚ ኣብ ኤርቲቪ ኣይመፅን ነይራ ይብል ግን ቀፃሊ ክመፅእ ዘለዎ እዚ ፒፕል ኒድ ኣብዚ ዘበን እዚ ናይ ካልእ ካብ ምርኣይ ህዝቢ ናቱ ክርኢ ክኽእል ኣለዎ ኤርሊንክ ዝገበርዎ ድማ ሰናይ ተበግሶ እዞም ኤርትራውያን ድማ ከምዚ ኢሎም ነቲ ሃብቲ ናይ ሃገሮም ክርእዩ ከለዉ ነቲ ፀጋታት ናይ ሃገሮም ልምዓት ናይ ሃገሮም ክርእዩ ከለዉ more deeply بعمقت connected لنا خونيهم زمتو زيا دقاقي مخبلكم ኤርትራ ውፅኢት ናይቲ ሓድነት ናይ ህዝቢ ኤርትራ ድማ ኣብዚ ቻነል እዚ ቀፃሊ ንጉስ ክንጉስ ክሰሉ እንደለዩ ሓድነት ተለና ጥራይና ኩሉ እቲ ንደልዮ ክንበፅሖ ንኽእል ሕጂ እውን ናተይ ለበዋዳ እዩ እምበር ካባይን ላዕሊ ዝፈልጡ ኣለዉ ኤርትራ እዚ ኢትዮጵያ ተሃርሞ ዘላ ሓምሓም ከበሮ ሓምሓም ናይ ውግእ ንዑ ገዲፋ ኤግዛክትሊ ኣብቲ ናይ ምዕባለን ናይ ልምዓትን ጉዕዞ ክትከይድ ክትክእል ኣላ ኣይ ሪሊ ሆፕ ኣብ ውትድርና ናብ ገለ ናይ ተኣቱ እንትኸውን ሕጂ እውን ምክንያቱ ንሳቶም ኢትዮጵያ ሓይሊ ስለ ዘለዋ ወይ ዓቕሚ ስለ ዘለዋ ኣይኮኑን ኤርትራ ናብ ልምዓት ተበጊሳ ስለ ዘላ ጅሆ ክሕዝዋ ስለ ዝደልዩ ዘለዉ እዮም ደገ ዘለካ መንእሰይ ድማ ዶንት ቼንጅ ዮር ማይንድ ኤርትራ ስቲል ናብ ልምዓት ክትከይድ ከም ትኽእል 2025 ተኣምራታዊት ዓመት ንኽትከውን ናይ ቱሪዝምን ናይ ቁጠባዊ ምዕባለን ዝምዝገበላ ዓመት ንኽትከውን ዳእምበር ከበሮ ሓምሓም ናይ ኢትዮጵያ እወ ክንሰምዖ ኣለና ምክንያቱ ኣብ ታሪክ ክንደይ ግዜ ወራር ኣብ ልዕሊ ኤርትራ ዘካየደት ሃገር ሕጂ ትጅምሮን እያ ወይ ኣይትገብሮን እያ ክትብል ኣይትኽእልኒ ኢኻ ኤርትራ ግን ዝኣክል ምድላዋት ኣለዋ ተወሳኺ ነዚ ተበጊሱ ዘሎ ናይ ልምዓት መንገዲ ገዲፍካ ናብ ውትድርና ምኻድ ንኢትዮጵያ ኤግዛክትሊ ዘዋፅኦ ምስ እዩ
ምክንያቱ ሳቶም ኣብ ቁጠባዊ ምዕባለ ክዋና ጨፍ እናፈተኑ ከለዉ ብትርፊ ግዜኦም ግን ንዓኻ ጅሆ ክሕዙካ እዮም ዝፍትኑ ኤርትራ ድማ ብዝተኻለ መንገዲ ሎቢ ክትገብር ኣለዋ ካብቲ ዘለዋ ክትወፅእ ናይቲ እገዳን ገለመለን ክለ ካብ ኩሉ ድማ ኤርትራ ብዝከኣላ መንገዲ ናብቲ ናይ ልምዓት ጉዕዞ ክትከይድ መንእሰይ ኣብ ደገ ዘሎ ድማ ዕላሙ ኩሉ ግዜ ፀላይኻ ዲስትራክት ክገብረካ ክእል ክሰምዖለካ ክትከታተለለካ ግን ዕላማኻ ናብ ልምዓት ገፅካ ግበሮ ጅሆይ ትተሓዝ መደባትካ ይትቐይር ነዚያ ክብል ዘሊ ኣጆና ኣምላኽ ኣሎ ብጎንና ህዝቢ ኤርትራ ድማ ሓድነቱን ተፅኒዑ ካብ ቅድሚ ሕጂ ዝነበረ ዝኸፍእ ፀላይ ክመፅእ ኣይክእልኒ እዩ ሓድነትና ድማ ንኩሉ ዓይነት ሓይሊ ከባኽኖን ከበርዕኖን ዝኽእል ምዃኑ መገንዛብ የድሊ ናይ ሎም ማሕበረሰብ ዝጉዳይ ላይክ ግበሩ ሰፖርት ግበሩ ደገፍኩም ኣይታውሕዱ ነይሪ ሊንክ ደግፍዎም ንኻልኦት ነዚ ፅቡቅ ነገር ዝሰርሑ ዘለዉ ደግፉ ነዚ ቻነል እውን ደግፉ 300 ሸሕ ክንእትዋ ክንከል ኣለና ነዛ ቻነል እናበልኩ ብዛ ጥዕምቲ ደርፊ ክገድፈኩም እየ ለስገ